ፈውሲ እንኾና ሰባት ክንከውን ኣምላኽ ይደልየና ኣሎ ማለት እዩ። ስለዚ እስኪ በዚኣ ነገር እዚኣ ሓንቲ መዝሙር ኣላ፣ ኣብዚኣ ፈተዋ ንዓዓ ዘሚርናያ፣ ምናልባት ሓቢርና ሰሚዕናያ፣ ሽዑ ተኺልና ናብታ ትምህርትና ክንጅምር ኢና። ትምህርትና ክንጅምር ኢና። ኢንፋክት ንእሽተይ ምስክርነት እውን ከንብበልኩም እየ ማለት እዩ። ንእሽተይ ምስክርነት ኣላ፣ ትሕዝቶኣ ክትሰምዕዋ ኢኹም። ዝተርጎምክዎ ምስ ካልእ ዝሪኦ ኢንቨስቲጌት ዝገብሮ ምስክርነታት ሓደ እዩ፣ ግን ምስዚ ዝምህሮ ሎማዓንቲ ስለ ተኸደለይ ንዓኣ ከዓ ከንብበልኩም እየ ማለት እዩ። ተርጒመ ከንብበልኩም እየ። ስለዚ ሓቢርና ክንካፈላ ደሊ ኣለኹ። እዚኣ ሓንቲ መዝሙር ተኻፊልና ናብ ትምህርተይ ክኸይድ እየ። ኣሜን። ሃሌሉያ። መስተንክር እዩ፣ መስተንክር እዩ፣ መስተንክር በሉ። ኣሜን፣ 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 ኣሜን። ሃሌሉያ። ኣሜን፣ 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 ኣሜን። ብቓላት ሓሶት ንያዕቆብ ኣንቢዖም። ሃሌሉያ። ተንኮሎም ዘይቅላዕ መሲልዎም ዝሓሰቡ፣ ሕጂ ጽን በሎም እንታይ እዮም ከዘንትዉ? ዘይቅላዕ ሕቡእ ስለ ዘየለ። የለን፣ የለን፣ ብርግጽ የለን፣ የለን፣ የለን። ወዮ ኣራዊት በሊዕዎ ዝተባህለ። ግዜኡ ሓልዩ ምስ ብዝሒ ክብረቱ፣ ዮሴፍ ደበኽ በለ ምስ ጽንዕቲ ግዝኣቱ። ኣሜን፣ ኣሜን፣ ኣሜን። መስተንክር እዩ፣ መስተንክር በሉ፣ መስተንክር መስተንክር እዩ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ቀደም ብኣሕዋቱ ከም ዘይተሰጉ፣ ኣምላኽ ምስ ከፈተሉ ናይ ሽመት ደገ፣ ቀደም ድንጋጺኦም ከም ዘይዓጸውሉ፣ ክብረቱ ሪኦም ሕጂ ዝግንብሉ። እቲ ተስፈኻዮ ካብ ያህወ እንተኾይኑ፣ ተፋሕሰ ይፈሓስ ኣይተርፎን ምፍጻሙ። ሃሌሉያ። ኣዴካ ተጸበ ክሳዕ ግዜያቱ፣ ክወርደካዩ እቲ ናይ ዮሴፍ ዕዝር። መስተንክር እዩ፣ መስተንክር በሉ፣ መስተንክር። መስተንክር እዩ፣ መስተንክር በሎ፣ ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን። እሺ፣ እግዚኣብሔር ይመስገን። ክንጅምር። ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። እንኳዕ ደሓን መጻኹም። እቶም ዘለኹም ክብሪ ንኣምላኽ ይኹን። ምናልባት ደንጉየ ስለ ዝኣተኹ ግን ክብሪ ንኣምላኽ ይኹን። ሎማዓንቲ እስኪ ሓቢርና ንጸሊ እሞ እንመሃሮ ቃል እስኪ ከንቅሓና እግዚኣብሔር። ጎይታ ስለዚ መዓልቲ ነመስግነካ ኣለና። ካብ ርሑቕ ካብ ቀረባ ተኣኪብና ኣለና። ንስኻ ክትረድኣና እግዚኣብሔር ብኢየሱስ ክርስቶስ ስም እግዚኣብሔር ምሕረት ትገብረልና፣ ንስኻ ክትድግፈና እግዚኣብሔር። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር ኣብ ዘመንና እዚ ንሓልፎ ዘለና ዘመን እግዚኣብሔር ከመይ ኢልና ክንሓልፍ ከም ዝግባኣና፣ ከመይ ኢልና እግዚኣብሔር ናትካ ጀጋኑ ተዋጋእቲ ክንከውን፣ እግዚኣብሔር ብሓቂ ንዓኻ ክነስምረካ፣ ጎይታ ንዓኻ ክንውክለካ እግዚኣብሔር ክትምህረና፣ የዒንትና ክትከፍት፣ የዒንቲ ልቦናና ክትከፍት፣ መንፈሳዊ የዒንትና ክትከፍት፣ መንፈስ ቅዱስ ክትመርሓና። እቲ ውግእ ናትካ እዩ። እቶም ንስዕር ግና ንሕና ኢና እግዚኣብሔር። ስለዚ ድማ ጸልማት ሓይሊ ዝሓዞም ኩሎም፣ ድንቁርና ተታሕዙ ኩሎም፣ ብዘይ ፍልጠት ዓዊሮም ዘለዉ ኩሎም ሓርነት ክወፁ ምእንቲ፣ ህዝብኻ ክማረኽ ምእንቲ እግዚኣብሔር፣ ኣብ ጥፍኣት ዘለዉ እግዚኣብሔር ንዓኻ ምእንቲ ናባኻ ክምለሱ ሎሚ ኣጋ ምሸት ንዓይ ንኣሕዋተይ ክተዕጥቐና እግዚኣብሔር፣ የዒንትና ክትከፍት እግዚኣብሔር፣ ንስኻ ከም ሓያል ጅግና፣ ከም ተዋጋኢ፣ ከም ሓለቓ ሰራዊት ኣለኻ ምሳና እሞ ከመይ ኢልና ከም ንስዕበካ፣ ከመይ ኢልና ውግእ እግዚኣብሔር ከም ንዋጋእ ክትምህረና እግዚኣብሔር፣ የዒንትና ክትከፍት ብኢየሱስ ክርስቶስ ስም ናባኻ ንመጽእ ኣለና። ጎይታ መሃረና ንስኻ፣ ንስኻ መሃረና፣ ናባኻ ንምዕቆብ ኣለና። ንስኻ መምህርና ኢኻ፣ ንስኻ ጓሳና ኢኻ። ስለዚ ድማ ጉስነትካ ደሊና ናባኻ መጺና ኣለና። ሓለዋኻ ደሊና ናባኻ መጺና ኣለና። ኣባኻ ክንጽጋዕ፣ ኣባኻ እግዚኣብሔር ምሳኻ ክንከውን መጺና ኣለና እሞ ካባኻ ክንመሃር መጺና ኣለና እሞ መሃረና። ጎይታ ንቃልካን መንፈስ ቃልካን እግዚኣብሔር ኣብ ማእኸልና ኣፍስሶ። ንህላውነትካ እግዚኣብሔር ኣብ ማእኸልና ብግርማኻ ተረኸብ። እግዚኣብሔር ብምስማዕ ቃልካ ነፍሲ ወከፍና እግዚኣብሔር ኣብ ዘዘለናዮ ባርኸና። ህላውነትካ እግዚኣብሔር ኣብ ማእከልና ብቃልካ ኣቢልካ ህያው ይኹን ንብል ኣለና። ብኢየሱስ ክርስቶስ ስም ህላውነትካ ብቃልካ ኣቢሉ ኣብ ማእከልና ህያው ይኹን። እግዚኣብሔር በቲ ንሰምዖ ቃል እግዚኣብሔር ዝያዳ ናባኻ ክንቀርብ ክንመስለካ ርድኣና። ክንግበዘሉ ዘይኮነስ እግዚኣብሔር ንዓኻ ክንመስለሉ፣ ንዓኻ ክነስምረሉ ርድኣና። ስለ ሓድሕድና ተመስገን። ሕጂ ኸዓ እግዚኣብሔር ግዜን ኩነታትን ኩሉ ንዓኻ ንረክበካ ኣለና። ብኢየሱስ ክርስቶስ ህያው ስም ኣሜን። ኣሜን። እግዚኣብሔር ይመስገን። ጎይታ ይባርኩም። ስለዚ ሎማዓንቲ እንታይ ኢና ክንመሃር? ማርቆስ ምዕራፍ 7 ዘሎ ክፍሊ ከንብቦ እየ እሞ ካብ 1 ስጋብ ቁፅሪ 20 ገፀይ ከንብቦ እየ እሞ ሽዑ ካብኡ እስኪ ሓሳብ ክንወስድ ኢና። ናብ ማዕዶ ባሕሪ ናብ ሃገር ጌርጌሶን መፁ ይብለና። ካብ ጃልባ ምስ ወፀ ብኡ ብኡ ርኹስ መንፈስ ዝሓደሮ ሰብኣይ ካብ መቓብር ወፂኡ ተጓነፎ። ንሱ ኣብ መቓብር ይነብር ነበረ፣ ብመቑሕ እኳ ከጽንዖ ዝኸኣለ ኣይነበረን። ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቑሕ ይሰብሮ፣ ንሰንሰለቱን ይበትኮ ነበረ እሞ ከሕምቆ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቓብር ኣብ ኣኽራንን ኮይኑ የእዊ፣ ስግኡ ኸኣ ብጽልጽለ ይበጥሕ ነበረ። ንየሱስ ርሕቕ ኢሉ ምስ ረኣዮ ጎዩ ሰገደሉ እሞ፣ "ወየሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ ኣምሕለካ ኣለኹ" እናበለ ብዓቢ ድምጺ ጨደረ። የሱስ ኣታ ርኹስ መንፈስ ካብዚ ሰብኣይ እዚ ውጻእ ስለ ዝበሎ እዩ። "ስምካ ኸ እንታይ?" ኢሉ ሓተቶ። ንሱ ኸኣ "ብዙሓት ኢና እሞ ስመይ ሌግዎን እዩ" በሎ። ካብታ ሃገር ከየውፅኦም ብዙሕ ለመኖ። ኣብኡ ብርቱዕ መጓሰ ሓሰማታት ኣብ ጸግዒ ከረን ይበልዕ ነበረ። ንሳቶም ናብተን ሓሰማታት ስደደና እሞ ናብአን ክንኣቱ ኢሎም ለመንዎ። የሱስ ከኣ ብኡ ብኡ ፈቐደሎም። እቶም ርኹሳት መናፍስቲ ወፂኦም ናብተን ሓሰማታት ኣተዉ። እቲ መጓሰ ኸኣ ኣብ ጸድፊ ናብ ባሕሪ ጸደፈ። ኣስታት 2000 ነበራ ኣብ ባሕሪ ጥሒለን ሞታ። እቶም ጓሶት ድማ ሃደሙ፣ ኣብቲ ከተማታት ኣብ ዓድታትን ከኣ ኣውረዩ። እቶም ሰብ ከኣ እቲ ዝኾነ ክርእዩ ወፁ፣ ናብ የሱስ መፁ። እቲ ርኩሳት መናፍስቲ ሒዞምዎ ዝነበሩ ሌግዎን ዝነበርዎ ተቐሚጡ ተኸዲኑን ናብ ልቡ ተመሊሱን ረኣይዎ እሞ ፈርሁ። እቶም ዝረኣዩ ድማ እቲ ርኩስ መንፈስ ዝነበሮ ከመይ ከም ዝኾነ ብናይተን ሓሰማታት ነገርዎም። ካብ ወሰን ምድሮም ከልግሰሎም ከኣ ክልምንዎ ጀመሩ። ኣብ ጃልባ ክኣቱ ከሎ እቲ ርኹስ መንፈስ ዝነበሮ ምስኡ ክኸውን ለመኖ። የሱስ ግና ናብ ቤትካ ኣብ ሰብካ ኺድ፣ እግዚኣብሄር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን። ከይዱ ኸኣ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ። ኩሎም እውን ተደነቑ ይብለና። እግዚኣብሄር ይመስገን። እምበኣር ኣብዚ ነንብቦ ዘለና ክፍሊ እንታይ እንተ ደኣ ኢልና፣ ከመይ ዝበለ ንጎይታ ከም ዝገጠሞ ኣብዚ ምድሪ ከሎ ማለት እዩ። ንዓይ ንዓኻትኩምን ንኣብነት ምእንቲ ክኾነና ጎይታ መንፈሳዊ ግጥም ገጢሙ ማለት እዩ። እዚ መንፈሳዊ ግጥም እዚ፣ እዚ ሕጂ ንሓልፎ ዘለና ብምሉኡ ዝመስል ስለ ዝኾነ፣ ከመይ ገይሩ ከም ዝመሳሰል ክንመሃር ኢና። ኣነ ንስኻትኩምን ድማ ከመይ ኢልና ክንገጥም ከም ዝግባና፣ ኣብ መዓልታዊ ህይወትና ዝገጥመና ግጥም መሰረታዊ ዝኾነ ገይረ ሎማዓንቲ ክጅምር እየ ማለት እዩ። ስለዚ እዚ ክፍሊ እዚ ጎይታ ሰጊሩ ከይዱ ይብለና። ምናልባት ኣብ ካልእ ክፍሊ ከይድና ክንሪኦ ከለና፣ ክሰግር ከሎ ብማዕዶ ንፋስ ከም ዝገጠሞ፣ ማዕበል ከም ዝገጠሞ መጽሓፍ ቅዱስ ይዛረበና እዩ። ድሓር ማዕበል ገጢምዎም፣ ነቲ ማዕበል ጸጥ ምስ ኣበሎ፣ ብድሕሪኡ ኣብቲ ላዕሊ ድሕሪ ርኢና፣ ኣብ ምዕራፍ 4 እንተ ደኣ ርኢና፣ እቲ ክፍሊ እንታይ ይብል መስለኩም? ላዕሊ ድሕሪ ደይብና ርኢና፣ ንሱ ከኣ ብወገን ድሕሪ እታ ጃልባ ተርኢሱ ደቂሱ ነበረ፣ ጎይታ ደቂሱ ነይሩ። ኣተንሲኦም ድማ፣ "መምህር፣ ክንጠፍእ ዶ ግድና የብልካን?" በልዎ። ተንሲኡ ንንፋስ ገንሖ፣ ንባሕሪ በሊ፣ ህድእ በላ፣ እቲ ንፋስ ድማ ዝግ በለ፣ ዓብዪ ህድኣት እውን ኮነ። ዝገርመኩም፣ የሱስ ክርስቶስ ናብታ ሃገር እቲኣ ክኸይድ ከሎ፣ ማለት ናብቲ ሃገር ጌርጌሶን ዝበሃል ክሰግር ከሎ፣ ምናልባት እዚ ቦታ እዚ ብዙሕ ኣከራኻሪ እዩ። ኣብ ይሁዳ ውሽጢ ድዩስ ወላሲ ባሕሪ ሰጊሩ ናብ ስፐይን መጺኡ እዩ? ካልእ ቦታ ኣሎ፣ ጌርጌሶን ዝበሃል ኣሎ ኣብ ስፐይን። እዚ ቦታ እዚ ብጣዕሚ ጥንቁልና፣ ክሳብ ሎማዓንቲ እውን ማለት እዩ፣ ብዙሕ ጥንቁልና ዘለዎ፣ ብዙሕ ናይ ሰይጣን ኣሰራርሓ ዘለዎ፣ ካልእ ሃይማኖታት ናይ ብሓቂ ዲሞኒክ ዝኾነ፣ ክሳብ ሎማዓንቲ እውን ጌርጌሶን ዝበሃል ቦታ ኣሎ። ስለዚ ብዙሕ ድማ መፍረይ ሓሰማ ዘለዎ ጌርጌሶን ዝበሃል ኣብ ስፔን ኣሎ። ስለዚ ገሊኣቶም የሱስ ክርስቶስ ባሕሪ ሰጊሩ ኦል ዘ ወይ ንስፔን መጺኡ ይብሉ። ምኽንያቱ ኣብታ ዓዲ ውሽጢ ክሳብ ትድቅስ ትኸውን ቦታ የላን። ሓጻር እያ እታ ክሰግራ ትኽእል። እንተ ደኣ ናብ ገሊላ ኮይኑ፣ ኣብኡ ከሎ እንተ ደኣ ዝሳገር ኣሎ ኮይኑ ቀረባ እያ። ነገር ግን የሱስ ክርስቶስ ዕብይ ዝበለት ጃልባ ገይሮም ኦል ዘ ወይ ንስፐይን መጺኦም ክኾኑ ኣለዉ። ስለዚ ድማ እዩ ደቂሱ ነይሩ። ንስፐይን ክመጽእ ከሎ ኣብዚ ጌርጌሶም ዝበሃል ናይ ቀደም ከተማ ማለት እዩ። ክሳብ ሎም መዓንቲ ብዙሕ ጥንቁልና፣ ብዙሕ ዴሞኒክ ኣክቲቪቲ ኣብኡ ዘሎ፣ በዓላት ኣብኡ ዘሎ፣ ብምሉኡ ከቢድ ዝኾነ ናይ ጸልማት ሓይልታት ዝሰርሕሉ ከተማ እዩ ማለት። ክሳብ ሎም መዓንቲ፣ ግዜ የብለይን እምበር መርኣኹኹም ነይረ ስእልታቱ ምናልባት። ክሳብ ሎም መዓንቲ ከቢድ ዝኾነ ናይ ጸልማት ሓይልታት ዝግበረሉ ከተማ እዩ ማለት እዩ። ሕጂ ደሓን እዚ ኣየባእሰና፣ እቲ ቀንዲ ዘድልየና ጎይታ ኣብዛ ከተማ እዚኣ ቅድሚ ምምጽኡ ገና ኣብ ርሑቕ ከሎ ማዕበል ይገጥሞ ኣሎ። ሕጂ ማዕበል ክገጥመና ከሎ መብዛሕትኡ እዋን ኩሉ ማዕበል በጋጣሚ ዝመጸ ማዕበል ከይመስለኩም። ኣብዚ ምድሪ እዚ ክልተ ሓይልታት ብሓይሊ ዝጓነጹሉ ዘለዉ ዓለም ኢና ዘለና። ክልተ ሓይልታት ንሕና ኣብ መንጎ ኣለና፣ ደቂ ሰባት ኣብ መንጎ ኣለና። ክልቲኦም ሓይልታት ድማ ናቶም ክገብሩና ይደልዩ ኣለዉ። እቲ ሓደ ኣምላኽ ብወዱ ብየሱስ ክርስቶስ እዩ፣ እቲ ሓደ ከዓ ዲያብሎስ ምስቶም ዝወድቁ መላእኽቲ ኮይኑ እዩ። ኣብዚ መንጎ ኢና ዘለና ማለት እዩ። ስለዚ ማዕበል ክለዓል ከሎ ኣጋጣሚ ማዕበል ተላዒሉ ሰባት፣ ደቂ ሰባት እንታይ እዮም ዘንብቡ? ናይ ዌዘር ኣንቢቦም ብከምዚ ኮይኑ፣ ምናልባት ከምዚ ኮይኑ ገለ ክብሉና ክፍትኑ ይኽእሉ እዮም፣ ኤክስፕሌን ክገብርዎ ይፍትኑ እዮም። ዝገርመኩም ግን ኣብዚ ክፍሊ እዚ እንድሕር ርኢኹሞ ገና ናብቲ ቦታ ከይከደ ከሎ የሱስ ክርስቶስ ይመጽእ ከም ዘሎ ስለ ዝፈለጥዎ ማዕበል ተላዒሉ። ማዕበል እታ መርከብ ክትስበር ድልያ፣ ደቂ መዛሙርቲ የሱስ ክርስቶስ ተጨኒቖም። የሱስ ተሲኡ ከዓ ነቲ ማዕበል ጸጥ ኣቢልዎ። ትሪእዎ ስልጣን ናይ ኣምላኽ ዝዓቢ ምዃኑ። ማዕበላት ኩሉ ግን ተራ ማዕበል፣ ተፈጥሮኣዊ ማዕበል ኣይኮነን ኣሕዋተይ። ስለዚ ኣምላኽ ኣሎ፣ ሰይጣን ከኣ ኣሎ። ስለዚ ማዕበል ዝለዓል ኣብ ምድሪ ክንነብር ከለና እምበኣር ሕጂ እውን ገና ዝብለኩም ነገር ኣለኒ። ተራ ናብራ ኣይንነብር ንሕና። መንፈሳውያን ክብለና ከሎ መጽሓፍ ቅዱስ፣ ንስኻትኩም ከም መንፈሳውያን ክብለና ከሎ ኣብዚ ኣካላዊ ዓለም ኢና ንነብር፣ ነገር ግን ንኹሉ ነገር ብዓይኒ መንፈስ ኢና ንሪኦ። ስለዚ ድማ እዩ ጎይታ ንኹሉ ነገር ብዓይኒ መንፈስ እዩ ዝሪኦ ነይሩ። ስለዚ ድማ እዩ ገኒሕዎ። ምኽንያቱ ሓይሊ ኣጋንንቲ ዘምጽኦ እዩ። ካብኡ ዝዓቢ ሓይሊ ጎይታ ከዓ ነቲ ሓይሊ ንፋሳት ወቒዑ ጸጥ ከብሎ ከሎ ንሪኦ፣ ኣዚዙ ጸጥ ከብሎ ከሎ ንሪኦ ማለት እዩ። ዳሕራይ ግን ዘድልየኒ ሎማዓንቲ ሕልፍ ሕልፍ እንዳበልኩ ከካፍለኩም ዝደለኹ፣ እዚ ሰብ እዚ፣ እዚ ሰብኣይ እዚ ሓደ ሰብኣይ ረኺብዎ፣ ኣብኡ ድማ ካብ ጃልባ ምስ ወረዱ ርኹስ መንፈስ ዝሓደሮ ሰብኣይ ይብለና። ሕጂ እቲ መንፈስ ርኹስ እዩ። መጀመርያ ክገርመኩም ሰይጣን፣ ዳሕራይ እውን ገለ ከንብበልኩም ኢለኩም ኣለኹ ምስክርነት፣ ሓፂር ምስክርነት፣ ኩሉ ከንብበልኩም ኣይክእልን እየ። ብዙሕ ፕሮጀክት ኣለኒ ቀስ እናበልኩ ዝሰርሖ ነገር፣ ግን ንእሽተይ ከንብበልኩም እየ ካብኡ፣ ንእሽተይ መቑሸሽ ዓይነት። ሕጂ ካብዚ ባህሪ ናይ ሰይጣን ሓደ እንታይ ትረኣ ኢልናዮ ሲ? ርኹስ እዩ። ኩሉ እንትንኡ ርኹስ እዩ። ኩሉ እንትንኡ ርኹስ እዩ። ንሱ ዝተንከፎ ዘበለ ኩሉ፣ ንሱ ዝሓዞ ዘበለ ኩሉ ብባህሪኡ ሰይጣን ምስ ኣጋንንቲ ብምሉኦም ርኹሳት እዮም ማለት እዩ። ርኹሳት፣ ኩሉ እንትንኦም ርኹሳት እዮም። ስለዚ ድማ መጽሓፍ ቅዱስ ርኹስ መንፈስ። ካልኣይ ድማ ርኹሳት መናፍስቲ ወይ ኣብ ሰብ ወይ ኣብ እንስሳ ክሓድሩ ይደልዩ ማለት እዩ። ስለዚ ዝሓድሩሉ ቦታ ይደልዩ። ምናልባት ኣብ ኣየር እውን የለዎም ማለት ኣይኮኑን፣ ኣብዚ እውን የለዎም ማለት ኣይኮነን። ነገር ግን ኣብ ስጋ ክሓድሩ ድማ ዓብዪ ድሌት ከም ዘለዎም፣ ኣብ ሰብ ከም ዝሓድሩ፣ ደገ እንድሕር ተኸፊትሎም ኣብ ሰብ ከም ዝሓድሩ እቲ ቃል ኣምላኽ ባዕሉ ነግረና ኣሎ። ስለዚ ኣብዚ ሰብኣይ እዚ እንታይ ደገ ተኸፊትሎም፣ ከመይ ኢሎም ኣትዮም ንፈልጦ ነገር የብልናን። ነገር ግን ኣትዮም ኣብ ውሽጡ ኣእምሮኡ ጽሉል፣ ከም ጽሉል፣ ከም ዕቡድ ኮይኑ ኣብ በረኻ ኣብ መቓብር ይነብር ነይሩ። ዝገርመኩም ሕጂ መጀመርያ እዚ ዝሓዞ ኣብ ውሽጡ ዘሎ ርኹስ መንፈስ ስለ ዝኾነ፣ ብርኹስ መንፈስ ዝተታሕዘ ሰብ ጽሩይ ክኸውን ኣይክእልን እዩ። ኣካይድኡ ጽሩይ ክኸውን ኣይክእልን እዩ። ባህሪኡ ጽሩይ ክኸውን ኣይክእልን እዩ። ናብርኡ ጽሩይ ክኸውን ኣይክእልን እዩ። ካብ ቅድስና ዝረሓቐ እዩ ዝኸውን። ስለዚ ዝገርመኩም ርኹስ ዘበለ ኩሉ፣ ስለዚ ጎይታ ተቐደሱ ምስ በለ፣ ጎይታ ተቐደሱለይ ምስ በለ፣ ርኹስ ዘበለ ኣይትተንክዩ ኢሉ። ምክንያቱ ርኹስ ዘበለ ናይዚ ርኹስ መንፈስ እዩ። ናይ ሰይጣን እዩ። ርኹስ ዘበለ ንዓና ኣይምልከተን፣ ኣይገንዘብናን እዩ። ርኹስ ዘበለ ዋንኡ ዲያብሎስ እዩ ማለት እዩ። ስለዚ እዚ ርኹስ መንፈስ ዝሓደሮ ሰብ እንታይ ዓይነት ነገር ኣርእዩ እንተ ኢልና፣ መጀመርያኡ ክንሪኦ ከለና ኣብ መቓብር እዩ ዝነብር ነይሩ። ዝገርመኩም ኣብ መቓብር። ሕጂ በቲ እዋን እቲ መቓብር፣ ሕጂ ደኣ ከተማ ቀሪቡ እምበር፣ ኣብ በረኻ እዩ። መቓብር ካብ ከተማ ውፅእ ኢሉ እዩ መቓብር ነይሩ። ሕጂ ካብ ከተማ ኣውፅእ ኣቢሉ፣ ፍልይ ኣቢሉ እዩ ዘንብሮ። ስለዚ ርኹስ መንፈስ ዝሓደሮ ሰብ ካብቲ ንሪኦ ባህሪ እንታይ እዩ እንተ ኢልና፣ ናይ ሰይጣን ባህሪ እንታይ እንተ ኢልና፣ ንሰባት ይፈልዮም፣ ኣብ በይኖም፣ ኣብ በረኻ፣ ኣብ ባድማ፣ ኣብኡ ከም እንስሳ ቀይርዎ። ንሰብ ናብ እንስሳ ዝቕይር ሓይሊ ጸልማት ጥራይ እዩ ኣሕዋተይ። ንሰብ ናብ እንስሳ ቅየር እንድሕር ርኢናዮ፣ ብድሕሪት ኮይኑ ምናልባት እንተስ ኣብ ውሽጢ ሓዲርዎ፣ እንተስ ብደገ ኮይኑ ጸልይዎ፣ ነገር ግን ንሰብ ናብ እንስሳ ዝቕይር መንፈስ ሰይጣን ጥራይ እዩ። መንፈስ ሰይጣን ጥራይ እዩ። ስለዚ ንሰብ ናብ እንስሳ ዝቕይር፣ እዚ ሰብ እዚ ተራእሪናዮ ኣብ መቓብር እዩ ዝነብር። ሕጂ ፈልዩ ኣይዞሌት ገይርዎ ማለት እዩ። ኣይዞሌት ገይርዎ። መጽሓፍ ቅዱስና እንታይ ዝብለና? እዞም ኣብ በረኻ ዝነብሩ ብዛዕባኦም ክዛረብ ከሎ ኣብ ኢዮብ 3:14 ኣብ በረኻ እዮም ዝነብሩ ኢሉ። ናብ ርሕቕ ዝበለ ቦታ እዮም ዝኸዱ ኢሉ። ምናልባት ምኽንያቱ በረኻ ዝብል ቃል ደሎ እንታይ ተራእየልና? በረኻ ዝብል ደሎ ርሑቕ ዝበለ ኣብ ኣጻምእ እዩ። ጸላኢ ንዲያብሎስ እንታይ ዝገብር መስለኩም? ንሰብ ይፈልዮ፣ ኣብ በይኑ ይሕዞ። እንደገና ድማ በቲ ባህሪኡ መጀመርያ ሰብ እዚ ኣእምሮኡ እውን ጸልሚትዎ እዩ። ዝገርመኩም ጸልሚትዎ፣ ጸልሚትዎ። ከም ተራ ሰብ ይኣቱን ይወፅእን ኣይነበረን። ምናልባት እታ ክፍሊ ክንበልኩም እየ። ከምዚ ሕጂ ሃዲአ በጥ ምበልኩም፣ ምስቶም ነገስታት መኸርቲ ምድርን ምስቶም ናይ መቓብራት ኣደራዎት ዘስርሑ፣ ምስቶም ብዙሕ ወርቂ ዝደለቡ፣ ኣባይቶምን ብሩር ዝመልኡ መሳፍንቲ ደቂሰ መዓረፍኩ ነይረ። እዚ እንታይ ማለት እዩ? ኣርሒቐ ምደቀስኩ። ዝገርመኩም ዲያብሎስ እቲ ክፉእ ባህሪኡ ናብ ሰብ ክመጽእ ከሎ፣ ከጥቅዕ ከሎ ባህሪኡ ቅድም ኣይዞሌት እዩ ዝገብሮ፣ ይፈልዮ። ምፍላይ ኣምላኻዊ ኣይኮነን። ነዚ ሰብ እዚ ፈልይዎ፣ ኣይዞሌት ገይርዎ፣ ኣብ በረኻ ኣንቢርዎ። ልዕሊ ኩሉ ኸ እቲ ክፍሊ ዝቕመጠሉ ዘሎ ቦታ ከዓ መቓብር እዩ። መቓብር ብብሉይ ኪዳን እንድሕር ርኢናዮ፣ ምዉት ዘበለ ኩሉ የርክሰካ እዩ ማለት እዩ። ምዉት ኣይትተንክፍ እዩ ዝብል መጽሓፍ ቅዱስ። በቲ ናይ ብሉይ ኪዳን እዩ ዝዛረብ ዘሎ። ኣብ ዘሌዋውያን 19:16 ርኢናዮ፣ በቃ ሬሳ ዘበለ፣ ወላ ዓስከሬን ዝበሃል ኣይትተንክፍ፣ እንተዘይኮነ ግና የርክሰካ እዩ ማለት እዩ ይብሎም። እዚ ርኹስ መንፈስ ግን ኩሉ እንትንኡ ባህሪኡ ክፉእ ስለ ዝኾነ፣ ካልእ ነገር እውን ስለ ዘለዎ፣ ኣብቲ መቓብር ካልእ እውን ዘይንፈልጦ ምስጢር ስለ ዘለዎ፣ ነዚ ሰብ እዚ ኣበይ ኣትዒቱ ሒዝዎ ኣሎ ተላኢልናዮ፣ ፈልዩ ኣብ መቓብር ሒዝዎ ኣሎ። ኣብ መቓብር ኣትዒቱ ንበይኑ ኣእምርኡ ከም ተራ ሰብ ኮይኑ፣ ከም ጥዑይ ሰብ ኮይኑ ክኣቱን ክወፅእን ኣይፈቐደሉን። ኣብ ማእሰርቲ ኣብ ኣርዑት እዩ ዘሎ። ሕጂ መጽሓፍ ቅዱስና እንታይ ዝብል? ወዲ ኣምላኽ ግብሪ ጸልማት ከፍርስ እዩ እተጋህደ ይብለና። ወዲ ኣምላኽ የሱስ ክርስቶስ ዝተጋህደሉ ምኽንያት ግብሪ ጸልማት ከፍርስ እዩ እተጋህደ። ስለዚ ድማ ከምኡ ስለ ዝተጋህደ ነዚ ሰብ እዚ ፊት ንፊት ምስ ተራኸቡ ልክዕ እዚ ሰብ እዚ ረኣይዎ፣ ግብሪ ጸልማት እዩ ከፍርስ ተጋሂሉ። እዚ ሰብ እዚ ከዓ ብባህሪኡ ቅድም ቅድም ማንም ሰብ ሰንሰለቱ ይበትኽ ነይሩ። ንሰንሰለቱ ሒዙ ከጽንዖ ዝኸኣለ ሰብ ኣይነበረን። ሕጂ ኣብ ምድሪ ዘሎ ብምሉኡ ባእሲ፣ ቁጥዓ፣ ዕግርግር፣ ዝርግርግ ብምሉኡ ሪኢኹም ደራሲኡ እዚ ርኹስ መንፈስ እዚ እዩ ኣሕዋተይ። ዕግርግር፣ ሕሜት፣ ክፍኣት፣ ቅንኣት፣ ቅትለት፣ እዚ ኩሉ እቲ ቀታሊ ነፍሲ፣ እቲ ኦሪጂናል ቀታሊ ነፍሲ ዲያብሎስ እዩ። ስለዚ ድማ እዩ ጎይታ ንሱ ካብ ቀደሙ ቀታሊ ነፍሲ ኢልዎ። ቀታሊ ነፍሲ ክብል ከሎ ኣበይ ቀቲሉ ንብል ንኸውን። ዝገርመኩም ካብ መጀመርያ ቀታሊ ነፍሲ ቃኤል ዘይኮነ ቀቲሉ፣ እቲ ሓቀኛ ቀታሊ ነፍሲ ዲያብሎስ እዩ፣ ሰይጣን እዩ። እዚ ርኹስ መንፈስ እዚ እዩ። እዞም ዝወደቁ መላእኽቲ እዚ ክፉእ መንፈስ እዚ እዩ። ክንፈልጦ ንሕና ክንርሕቀሉ ነቶም ብኡ ዝተኣሰሩ ድማ ከነናግፈሉ ኣምላኽ ይምህረና ኣሎ ማለት እዩ። ስለዚ ነዚ ሰብ እዚ ማንም ኣጽኒዑ ክሕዞ ዝኸኣለ ሰብ ኣይነበረን። ማእሰርቱ ብሰንሰለት ይበትኽ። ምኽንያቱ እዚ ሰንሰለት እዚ፣ እዚ ሓይሊ እዚ ተራ ሓይሊ ኣይኮነን። ኣጋንንታዊ ሓይሊ ኣብ ውሽጡ ነይሩ እዩ። እቲ ሰብ ኣይኮነን ዘሎ፣ እቶም ኣጋንንቲ እዮም ኣብኡ ኮይኖም ርእሶም ዝገልጹ ዘለዉ። ስለዚ ኣጋንንቲ ኣብ መቃብር ከም ዝነብር ገይሮሞ ማሪኾሞ ኣለዉ። እዚ ሰብ እዚ የለን፣ ተኣሲሩ እዩ ዘሎ። ነፍሱ ተኣሲሩ የለን። ስግኡ ድማ እቶም ኣጋንንቲ ይጻወትሉ ንሪኦም። ኣብቲ ክፍሊ እንታይ ይብል መስለኩም? ኩሉ መጀመርያ ክንፈልጦ ዝግባኣና ብምሉእ ቫዮለንስ ዘበለ፣ ባእሲ ዘበለ፣ ዕግርግር፣ ደም ምፍሳስ ዘለዎ፣ ምቅትታል ዘለዎ ብድሕሪኡ ዲያብሎስ ብርግጽ ኣለዎ። ስለዚ ድማ ኢና ደም ምፍሳስ ዘለዎ፣ ዕግርግር ዘለዎ፣ ቫዮለንስ ዘለዎ ናህና ተራ ኣይኮነን። ንሕና ኢድና ክንሕውሰሉ ፍቓድ ኣምላኽ ኣይኮነን። ቫዮለንስ ብምሉኡ መሰረቱ፣ ምንጩ፣ ደራሲኡ ዲያብሎስ እዩ ኣሕዋተይ። እምበኣር ነዚ ሰብ እዚ ማሪኽዎ፣ ኣጸልሚትዎ፣ ኣእምሮኡ ጸልሚቱ። እንደገና መጽሓፍ ቅዱስ ይብለና የእዊ ነይሩ፣ ለይትን መዓልትን የእዊ፣ ስግኡ ድማ ብጽንጽለ ገይሩ ይበጥሕ ነይሩ፣ ብሰንሰለት ይበትኮ ነይሩ፣ ክሕምቆ ዝኸኣለ የለን ምስ በለ፣ ለይትን መዓልትን ኣብ መቃብራት ኣብ ኣኽራን ኮይኑ የእዊ፣ ስግኡ ከዓ ብጽንጽለ ይበጥሕ ነበረ። ዝገርመኩም እዚ ባህሪ እዚ ደም ናይቲ ሰብ ከፍስስ ዝደለየ ክጠብሕ ከሎ ደሙ ይፈስስ ነይሩ። ደሙ ከፍስስ ዝደለየ እቲ ሰብ ባዕሉ ኣይኮነን። በቲ ደም ዝሕጎስ ርኹስ መንፈስ ግን ሪኦም ደም ፈሲሱ ክርኢ ከሎ ዝሕጎስ ክፉእ መንፈስ ከምዚ ልክዕ እንሪኦ ኣበይ መስለኩም? ኣብ ነገስት እንድሕር ከይድና እቶም ናይ በዓል ዘምልኹ ነበሩ ነቢያት ርእሶም ከምኡ ገይሮም ደም የፍስሱ ከም ዝነበሩ ይጠብሕዎ። ኣበይ ኣሎ በዓል ኣምላኽና ኣበይ ኣለኻ እናበሉ። ምኽንያቱ ደምካ ምፍሳስ፣ ደም ምፍሳስ፣ ደም ናይ ሰብ ምፍሳስ መሰረቱ ምንጩን ነዚ ነገር ዝናፍቆ መን እዩ ተልኩም? ርኹሳት መናፍስቲ። ደም ከፍስስ እየ ክብል ከሎ ሰብ ደምካ ከፍስሰካ እየ ክብል ከሎ ሰብ ኣይኮነን ዝዛረብ ዘሎ። ንሕና ከማን እንተልናዮ ንሕና ኣይኮንና ንዛረብ ዘሎ፣ ኣባና ኮይኑ እዚ መንፈስ እዚ ርኹስ መንፈስ ጥራይ እዩ፣ ሰይጣን ጥራይ እዩ ናይ ደም ሰብ ክፈስስ ዝደልዮ ኣሕዋተይ። ሰባት ክገብርዎ ከለዉ ክንሪኦም ከለና ሰባት ኣይኮኑን ዝገብሩ፣ እቲ ኦሪጂናል ቀታሊ ነፍሲ ዲያብሎስ ባዕሉ እዩ ኣሕዋተይ። እምበኣር ኣብቲ ክፍሊ የእዊ ነይሩ፣ ስግኡ ከዓ ይጠብሕ ነይሩ። ልክዕ ሎሚ ኣብ ዘመንና ገለ ሃይማኖታት ኣለዉ፣ ከምኡ ደሞም ዘፍስሱ ኣለዉ፣ ሕቆኦም ዝጠባብሑ ኣለዉ። ደም ምፍሳስ ዝፈቱ ዲያብሎስ ጥራይ። መጀመርያ ክብለኩም ዘሎ ኣሕዋተይ፣ ቫዮለንስ፣ ባእሲ፣ ዕግርግር፣ ንሓድሕድካ ምውቃዕ፣ እዚ ብምሉኡ ደራሲኡ ዲያብሎስ ባዕሉ። ስራሕ ናይ ኣጋንንቲ፣ ስራሕ መናፍስቲ እዩ። ስራሕ መናፍስቲ እዩ። ኣነ ንስኻትኩምን ኣብኡ ተራ የብልናን። ኣብኡ ተራ የብልናን። ደም ከፍስስ ዝደሊ እዚ ሰይጣን ጥራይ እዩ። ሰይጣን ጥራይ እዩ ደም ዘፍስስ ቀታሊ ነፍሲ ኣሕዋተይ። ስለዚ ድማ እዩ መጽሓፍ ቅዱስ ሰይጣን ርእስኻ ቅተል እዩ ዝብሎም ሎሚ ንሰባት። ርእሲ ከጥፍእ ሰብ ደም ከፍስስ ክጸድፍ ካብ ፓላሶ፣ ካብ ዓበይቲ ህንጻታት ክጸድፍ፣ ተሓኒቑ ክመውት። ምናልባት ኣብ ካልእ ሃገራት ኣብ ኣፍሪቃ ኣይፍለጥን እዩ። ተስፋ ገብር ኣይፈልጦን ነይረ። ኣነ ኣብዚ ዓዲ ዝመጻኹ ዝፈልጦ ነገር ኣሎ። ብዙሓት ኣሕዋተይ እውን ትፈልጥዎ ትኾኑ። መንእሰያት ኣብ ዘለናዮ ዓዲ ኣብዛ ዘለናዮ ኣብ ኤውሮጳ ኩኑ ኣብ ኣሜሪካ ኣብዛ ሃብታማት ዓዲ ዘለዉ መንእሰያት 16፣ 17፣ 18፣ 20 ዝዕድሚኦም መንእሰያት ደሞም ክጠብሑ እኮ እዮም ዝውዕሉ። ሙሉእ መዓልቲ ደሞም ብምሉእ ከፍስስዎ እዮም ዝውዕሉ። ደሞም ከፍስስዎ እዮም ዝውዕሉ። ገርመኩም እንታይ እዮም ኮይኖም ተልና ደም ከፍስስ ዝደሊ ዲያብሎስ ጥራይ እዩ። ናይ ኣጋንንቲ ናይ ርኹሳት መናፍስቲ ጸቕጢ እዩ ማለት እዩ። ሓርነት እዮም ክወፁ ዘለዎም። ናይ ኣጋንንቲ ጸቕጢ፣ ካብዚ ናይ ኣጋንንቲ ጸቕጢ ዝተላዕለ መንእሰያት ኣብ ኣፍሪቃ ይፈልጦን እየ፣ ብርግጽ ተሎ ኮይኑ ይፈልጦን እየ፣ ኣይፈልጦን ስለ ዝነበርኩ። ኣብ ዘለናዮ ሃገር ግን መንእሰያት፣ ብዙሓት መንእሰያት ጸዓዱ፣ ጸለምቲ፣ ኤዥያውያን ደሞም ከፍስሱ እዮም ዝውዕሉ። ተሓቢኦም ኣእዳዎም ከፍስስዎ ደሞም ይውዕሉ፣ ክጠብሕዎ ይውዕሉ። ዝገርመኩም ደም ዘፍስስ ዲያብሎስ ጥራይ። ደም ኣብ ምፍሳስ ዘለዎ ዲያብሎስ ሰልጢኑ ኣሎ ማለት እዩ። ተራ ናትካ ኣይኮን። ናይ ኣምላኽ ሰብ ደም ኣብ ዝፈሰሉ ቦታ ክርከብ ኣይግብኦን ኣሕዋት። ደም ዝፈሰሉ ቦታ ኣጋንንቲ ዓብዪ ጽልዋ ገይሮም ኣለዉ። ስለዚ ድማ እዮም ነዚ ሰብ እዚ ደሙ ከፍስስ ከሎ ደሙ ዘፍስስ ዝነበረ ናይቲ ሰብ እቲ ሰብ ባዕሉ ዘይኮነ እቶም ኣብኡ ሓዲሮም ዝነበሩ ርኹሳት መናፍስቲ እዮም ኣሕዋተይ። እምበኣር ሎሚ ኣብ ዘሎ ዘመን ብዙሕ ክፍኣትን ብዙሕ ምቅትታልን ብዙሕ ዋዕዋዕን ምፍግጋእን ምውቃዕን ደራሲኡ ዲያብሎስ እዩ። ንስኻ ተራኻ ሎሚ ምናልባት ከይተረዳእና ኣብ ቤት እግዚኣብሄር ከማ ንስማዕ ኾን ኣይፈልጥን። ዝተፋግኡ እንተለዉ ኮይኖም ኣብ ቤት እግዚኣብሄር ኮይኖም ብስም እግዚኣብሄር ዝተፋግኡ እንተለዉ ኮይኖም ኣይፈልጥን፣ ንፈልጦ ነገር የብለይን እንተለዉ ኮይኖም ምናልባት እዚ ኣብቲ ቤት እቲ ከይተረድኦም ርኹሳት መናፍስቲ ዶሚኔት ገይሮሞም ኣለዉ ማለት እዩ። ናይ ርኹሳት መናፍስቲ ዶሚኔሽን ኣብታ ቤተ ክርስቲያን ኣሎ ማለት እዩ። ኣብ ቤት ተኮይኑ እውን ናይ ኣጋንንትን ናይ ርኹሳት መናፍስትን ዶሚኔሽን ነቲ ገዛ ዶሚኔት ገይሮሞ ኣለዉ ማለት። ስለዚ ድማ ኣብቲ ገዛ ምውቃዕ፣ ሰብኣይን ሰበይትን ክዋቕዑ፣ ክፋለሱ፣ ክተሃራረሙ፣ ደም ክፋሰሱ እንተ ደኣ ርኢና ዶሚኔሽን ናይ ሰይጣን ማኒፕሌቲቭ ዝኾነ ሓይሊ ኣብቲ ገዛ ሰልጢኑ ስለ ዘሎ ናይ ርኹሳት መናፍስቲ ነገር ገና ሰይጣን ህይወቶም ከጥፍእ እዩ ዝደሊ ዘሎ። ሕጂ ሕጂ ምናልባት ካብዞም ትሰምዑ ዘለኹም ኮነ እትፈልጥዎም እንተለዉ ኮይኖም ኣጋንንታዊ ዶሚኔሽን ሰይጣን ትፈልጡ ኢኹም፣ ዶሚኔት ይገብሮ ንሰብ። ደገ እንድሕር ረኺቡ ኣብ ውሽጢ ተሓዲርዎ፣ ኣብ ውሽጢ ሓዲሩ የሳቕዮ ከም ትርእይዎ ዘለኹም። እንተዘይኮነ ከዓ ዶሚኔት ይገብሮ፣ ነቲ ሰብ ይቆጻጸሮ፣ ይዕዝሞ፣ ባዕሉ ይዝውሮ፣ ደም ከፍስስ ምእንቲ ይቃለሶ። ምስ ሰበይቱ፣ ምስ ጎረቤቱ፣ ምስ ሰብኣያ ኣይፈልጥን፣ ኣብ ካልእ ኣብ ደገ ኣብ ውሽጢ ደም ዝፈሰሉ ቦታ ናይ ርኹሳት መናፍስቲ ከቢድ ጽልዋ ኣሎ ማለት እዩ። ደም ክተፍስስ እንተ ደኣ ኮንካ፣ ደም ከፍስሰካ እየ ዝብል ዓይነቱ ነገር እንተ ደኣ ኣብ ኣእምሮኻ ይመጽእ ኮይኑ፣ ኣብ ርእስኻ ይመጽእ ኮይኑ፣ ከም ቃልን ተውፅኦ እንድሕር ኮይንካ ሎማዓንቲ ክትንሳሕ ሓደራ ይብለካ፣ ሓደራ ይብለኪ። ደም ዘፍስስ እቲ ሓቀኛ ደም መፍሰሲ ዲያብሎስ ጥራይ እዩ። እቲ ቀታሊ ነፍሲ ዲያብሎስ ጥራይ እዩ። እምበኣር ኣሕዋተይ ካልእ እንተሪእናዮ እዚ ሰብ እዚ ክዳኑ እውን ኣይነበሮን። ክዳኑ እውን ጥራሕ እዩ ዝኸውን ነይሩ። ክዳኑ እውን ጥራሕ እዩ ዝኸውን ነይሩ። ዝገርመኩም ሕጂ ኣብ ዓለም ደቂ ኣንስትዮ፣ ብፍላይ ደቂ ኣንስትዮ ክዳንካ ጥራይካ ምዃን ጽልውኡ ካብ ሲኦል፣ ካብ ማዕሙቕ፣ ካብ ርኹሳት መናፍስቲ ዶሚኔት፣ ወላ ኣመንቲ እውን ኩን እየ ዝዛረብ ዘለኹ ኣሕዋተይ። ዶሚኔሽን ናይ ኢቭል ስፒሪትስ ኣሎ ማለት እዩ። ክዳንካ ምቕላዕ፣ ጥራይካ ምዃን ዶሚኔት ክገብረካ ጀሚሩ ኣሎ። ዶሚኔት ክገብረካ እንድሕር ጀሚሩ ኦብሰስ ክገብረካ እዩ፣ ፖሰስ ክገብረካ እዩ። ኣጋንንቲ ስቕ ኢሎም ኣይኮኑን ናብ ሰባት ዝመፁ፣ ስቕ ኢሎም ኣይኮኑን ዝሓድርዎ፣ ጥር ኢሎም ኣይኮኑን ዝሓድርዎ። ቅድም ዶሚኔት ይገብርዎ፣ ይቆፃፀርዎ፣ ብደገ ኮይኖም ይፀልውዎ። ዶሚኔት ተገይሩ እሞ ንሱ ባዕሉ ንዑ ኢሉ ዝገበሮ ይመስሎ፣ ደም ከፍስስ ከሎ ባዕሉ ዝገብሮ ዘሎ ይመስሎ። ነገር ግን ካልእ ሓይሊ እዩ ኣብኡ ኮይኑ ከም ዝገብር ዝገብሮ ዘሎ። ክዳና ክትቀልዕ ከላ፣ ጥረ ነብሳ ክትከይድ ከላ፣ ተቀላሊዓ ክትከይድ ከላ ባዕላ ትገብሮ ዘላ እዩ ዝመስላ ዘሎ። ነገር ግን ዝገርመኩም ርኹሳት መናፍስቲ ከም ሽሞም መናፍስቲ ስለ ዝኾኑ ክዳነን ክቀላልዓ፣ ክዳኖም ክቀላልዑ፣ ጥራዮም ክኾኑ እዩ ዝደልዮም። ኩሉ ስርሖም ርኹስ ጥራይ ክኸውን፣ ሰብኣይ ኣብ ሰብኣይ፣ ሰበይቲ ኣብ ሰበይቲ፣ ሓደ ሰብኣይ ንብዙሓት ኣንስቲ፣ ብዙሓት ኣንስቲ ናብ ብዙሓት ሰብኣይ፣ ሓንቲ ሰበይቲ ናብ ብዙሓት ሰብኣይ ክትከይድ፣ ምንዝርና ክበዝሕ፣ ርኽሰት ክኸውን፣ ኦርጂ ክኸውን፣ እዚ ኩሉ ደራሲኡ ዲያብሎስ፣ ርኹሳት ሽሞም ባዕሉ ርኹስ መንፈስ እዩ ኣሕዋተይ። ርኹስ መንፈስ እዩ። መጀመርያ ንዲያብሎስ እንቃለሰሉ መገዲ እንታይ እንተ ደኣ ኢልና ብህይወት እዩ። ካብ ደም ዝፈሰሉ ቦታ ንርሕቕ፣ ካብ ዕግርግር፣ ካብ ባእሲ፣ ካብ ናይ ኣጋንንታዊ ዶሚኔሽን ነፃ ንኸውን። ኢድና ናብ ካልኦት ሰባት ካብ ምልዓል ርእስና ንዕቅባ ማለት እዩ። ዘይኮነ ዲያብሎስ ዶሚኔት ተገይርና፣ ዶሚኔት ተገይርዎ ሰብ ኣብ ሓዳሩ፣ ኣብ ቤታ፣ ናብ ጎረቤታ፣ ንደቁ፣ ምናልባት ዝገርመኩም ንደቆም ብዙሕ ዝሃስዩ ብዙሓት ስድራ ኣለዉ። ኣብ ዘለናዮ ከተማ ቅድሚ ዝተወሰነ ዓመት ሰብኣይን ሰበይትን ንወዶም ቀቲሎሞ ባዕሎም። ኣብ ብዙሕ ዜና ዝወፀ እዩ ማለት እዩ። ብዙሕ የሳቕይዎም፣ ኤክስትሪም ዝኾነ የሳቕይዎም። ካበይ ይመፅእ ኢልኩም? ዶሚኔሽን ወይ በጋንንቲ ርኹሳት መናፍስቲ ኣብ ውሽጦም ኣትዮም ኣለዉ፣ ወይ ድማ ዶሚኔትድ ኮይኖም ኣለዉ። እዚ ዶሚኔት ዝብለኩም ዘለኹ ወላ ክርስትያናት ብደገ ኮይኑ ጸላኢ ብገለ ደገ ረኺቡ ዶሚኔት ተገይርዎም ኣብ ትሕቲ ምቁጽጻር ወጻኢ ጸላኢ ይኾኑ እሞኒ ዝገብርዎ ነገር ኣይፈልጡን እዮም ማለት እዩ። ስለዚ እዚ ሰብ እዚ ክዳውንቱ እውን ደርቢዩ ቀሊዑ ጥራይ ነብሱ ኮይኑ፣ ምኽንያቱ እቶም ኣብኡ ዘለዉ ርኹሳት መናፍስቲ ብርኽሰት ባህ ዝብሎም፣ ጥራይ ነብስኻ ምዃን ባህ ዝብሎም መናፍስቲ ስለ ዝኾኑ፣ ከም ሽሞም ርኹሳት መናፍስቲ ስለ ዝኾኑ። ምናልባት ሎሚ ኣብ ዘመንና ዘሎ ኣብ ፈቐዶ ኬንያ ይንፈልጦ፣ ምናልባት ኣብ ኣምስተርዳም ኣብቲ ዋና ከተማ ናይ ሆላንድ ኣብኡ ዘሎ እንዳ ምንዝርና እተን ደቂ ኣንስትዮ ብቤትሮ ጥራየን ከም ዝኾና እዮም ዝነግሩና። ኣነ ኣምስተርዳም ከይደ ኣለኹ፣ ነገር ግን ናብኡ ግን ከይደ ይፈልጥን እየ። ነገር ግን ዞን ሬድ ዞን ዝብልዎ ኣሎ። ኣብቲ ሬድ ዞን እንተ ደኣ ከይድካ ደቂ ኣንስትዮ ጥራይ ነብሰን ብቤትሮ ጠጠው ብላ ከም ባቡላ ክመርፅወን ማለት እዩ። እዚ ኣብዚ መን ገዛእ ኣሎ ተልኩም፣ እዚ ብትኽክል ቦትኡ፣ ደራሲኡ፣ ራን ዝገብሮ፣ ማናጀሩ፣ መራሒኡ ባዕሉ መን ተልኩም፣ ዲያብሎስ ባዕሉ እዩ። ርኹሳት መናፍስቲ እዮም በዚ ነገር እዚ ዝኸብሩ ማለት እዩ። ስለዚ ድማ ኢና ንሕና ምስዚ ነገር እዚ ናህና ነገር ክህሉ ኣይግብኦን እዩ ኣሕዋተይ። ንሕና ምስ ጥራይካ፣ ምስ ክዳንካ ምቕላዕ፣ ምስ ካልእ ካልእ ዝኸውን ደገ ክህልወና ጥቕኡ ክንመጽእ ኣይግብኣናን እዩ ማለት። እዚ ነገር እዚ ስቕ ኢሉ ኣይኮነን፣ ካብ ማዕሙቕ ዝመጸ እዩ ኣሕዋተይ። መንፈሳዊ ውግእ ቅድም ብህይወት ኢኻ ትዋግኦ። ካብኡ ትርሕቕ እሞ፣ ካብ ክፉእ ትርሕቕ እሞ፣ የሱስ ክርስቶስ ሓደ መዓልቲ ከምዚ ኢሉ፣ ኣምላኽ እዛ ዓለም እዚኣ ይመጽእ ኣሎ፣ ግናኸ ምሳይ ዋላ ሓንቲ የብሉን። He has nothing to do with me ኢሉ። ምስ የሱስ፣ ኣብ የሱስ ዋላ ሓንቲ ነበሮን። ዋላ ሓንቲ። ስለዚ ድማ የሱስ ክስዕሮ ነይርዎ። ክንስዕሮ እንተ ደኣ ኮይንና መጀመርያ ዲያብሎስ ብደገ ኮይኑ ናቱ ታራ ክገብረና፣ መጻወቲ ክገብረና፣ ወገኑ ክገብረና ክንፈቕደሉ የብልናን። ዲያብሎስ ሓደ ዕላሙ፣ ምናልባት ከም ፍቓድ ኣምላኽ ዘሎ ሰሙን ዝነግረኩም፣ ዝምህረኩም፣ ወገኑ ክገብረና እዩ ዝደሊ ዲያብሎስ። ምሳሌ እንተ ደኣ ነጊረኩም፣ ንሄዋን ኣስሒትዋ፣ ወገኑ ከኣ ገይርዋ። ምስኡ ገይሩስ ኣንጻር ኣምላኽ ገይርዋ። ስለዚ መጽሓፍ ቅዱስ ገና ሓጥኣን ከለና፣ ገና ጸላእቱ ከለና ኣምላኽ ኣፍቂሩና ይብል። ጸላእቱ ክብል ከሎ ሊተራሊ ዲያብሎስ ናቱ ገይሩ ጸላእቲ ኣምላኽ እዩ ገይርና። ንሄዋንሲ ንጽህቲ ፍጥረት እያ ነይራ፣ ኣስሒትዋስ ጸላኢት ኣምላኽ ገይርዋ። ሕጂ ዲያብሎስ ኣስሒቱ ጸላእ ኣምላኽ እዩ ዝገብረካ። ኣብ ዓለም ክልተ መገዲ እየን ዘለዋ ኣሕዋተይ። እታ ሓንቲ ወገን ኣምላኽ፣ እታ ሓደ ኸኣ ጸላእ ኣምላኽ። ወገን ኣምላኽን ጸላእ ኣምላኽን ክትኮን ኣይትኽእልን ኢኻ። ከይተረዳእካ ኢኻ ጸላእ ኣምላኽ ትኸውን። ስለዚ ሓደ መዓልቲ ጎይታ እንታይ ኢልዎ? እቲ ምሳይ ዘየለ መቐናቕንተይ ኢሉ። ማእከላይ ክትከውን ኣይትኽእልን ኢኻ ኢልዎ። ምሳይ ዘየለ መቐናቕንተይ እዩ። ምሳይ ኮይኑ ዘይእክብ ይዘሩ ኢልዎ። ዲያብሎስ ብስውር መንፈሳዊ ኣዒንትና ዘይከፊትና ናቱ እዩ ዝገብረና። ክዳና ቀላሊዓ ክትከይድ ከላ ጓል ሰብ ከይተረድኣ ምናልባት እያ ትብል፣ ንዓይ ደስ ኢልኒ፣ ንኻልእ ኣይኮንኩን። ኣንደር ዶሚኔሽን ክትህሉ ትኽእል እያ። ዶሚኔት ገይርዋ ዲያብሎስ ስለ ኣሎ ኮይኑ፣ ርኹሳት መናፍስቲ ሽዑ ጥራያ ክትከውን ትደሊ። ጥራያ ክትከውን ትደሊ። ኣንደር ዶሚኔሽን እያ ዘላ። ኣንደር ዶሚኔሽን ስለ ዘላ መናፍስቲ ኣይተረድኣን፣ ንሳ ባዕላ እዩ ዝመስላ ዘሎ። ነገር ግን ኣንደር ሄዋን እውን ባዕላ እዩ መሲልዋ እኮ። ባዕላ እያ መሲልዋ እኮ። ንጽህቲ ፍጥረት እኮ እያ ነይራ። ዳሕራይ ግን ከይተረድኣ ኣንጻር ኣምላኽ ኮይና። ኣምላኽ ግን ብምሕረቱ ስለ ዘፍቀረና ወዱ ልኢኹ ኣብ ክንዳና መይቱ ማለት እዩ። ተበጂና። ስለዚ ኣነ ንስኻትኩም መጀመርያ እዚ ዘለናዮ ዘመን፣ ገና ኣብ ሕጂ ንእሽተይ ክዛረብ ስለ ዝኾንኩ፣ መንፈሳዊ ውግእ ቅድሚ ምእታውና፣ ኣብ መንፈሳዊ ውግእ ቅድሚ ምድማዕና ብህይወት ክነድምዕ ግባኣና። ዲያብሎስ ኣባና ዝኸሶ ነገር ክህልዎ የብሉ። ዲያብሎስ ኣባና ክሲ እንተ ደኣ ኣለዎ ኮይኑ፣ ንብረቱ ተሒዝና ኣለና ኮይንና፣ ኣካይዳና ከም ናቱ እንተ ደኣ ኮይኑ፣ ክንዋግኦ ከለና ኣይነድምዕ ኢና። ምኽንያቱ ኦልረዲ ወገኑ ኮይንና ስለ ዘለና፣ ከምቲ ዝግባእ ክነድምዕ ኣይንኽእል ኢና ኣሕዋተይ። ስለዚ እዚ እውን ኣብኡ ከለኹ ክሓልፎ ይደሊ። እናኣወየ ዘይባህሪኡ ኣእምርኡ ኣጸልሚቱ ኣሕዋተይ። ዲያብሎስ ክፉእ ስለ ዝኾነ፣ ርኹስ መንፈስ ስለ ዝኾነ፣ ከም ሽሙ እንሪኦ ብምሉእ ክፉእ ዝመስል ብምሉእ ኣምላኻዊ ኣይኮነን። ዝገርመኩም ምሳሌ ተሂበኩም ሲ፣ ኢዮብ ብሓደ መዓልቲ 10 ደቁ ምስ ሞቱ፣ እቲ ልኡኽ መጺኡ፣ ሓዊ ካብ ሰማይ ወሪዳ፣ ካብ ኣምላኽ እዩ ዝብል ኣብቲ ቃል። ሓዊ ካብ ኣምላኽ ወሪዳ፣ ደቁ ንፋስ ግምጠም ከሎ፣ እቶም እንስሳ ክሞቱ ከለዉ ብምሉኦም ሓዊ ካብ ኣምላኽ ወሪዳ። ዋ፣ ካብ ኣምላኽ ድያ ወሪዳ ኢልኩም? ኣይፋላ። ጥፍኣት ብምሉእ ዝኸውን ዘሎ ኣብ ምድሪ፣ ደም ምፍሳስ ዝኸውን ዘሎ፣ ሞት ዝኸውን ዘሎ ምንጩን መሰረቱን ካብ ማዕሙቕ ምዃኑ፣ ርኹሳት መናፍስቲ ምዃኖም፣ ደም ምፍሳስ ናይ ሰብ ባህ ዘብሎም ምዃኖም ቅድም ክርዳኣና ኣለዎ። ቅድም ክርዳኣና ኣለዎ ኣሕዋተይ። ክንዓጥቀሎም ኣለና ኣሕዋተይ። ደው ክንብለሎም ኣለና ኣሕዋተይ። ደሓር ኢና ኣነን ንስኻትኩምን ደው ኢልና ክንዋጋእ ከለና ጽቡቕ ጌርና ንድምዕ፣ ንእሱራት ንፈትሕ፣ ኣዒንቶም ንዝዓወሩ የዒንቶም ንኸፍት፣ ኣብ ጸልማት ዝተታሕዙ ሓራ ነውጽኦም። ስለዚ ገለ ነገር ኣባና ክርከብ የብሉን ኣሕዋተይ። ዲያብሎስ ዶሚኔት ገይሩ ንብረቱ ከእትወልና ኣይንፍቀደሉ። ዶሚኔት ገይሩ ንብረቱ ከእትወልና ኣይንፍቀደሉ ኣሕዋተይ። መጽሓፍ ቅዱስ ጳውሎስ ነቲ ሓለቓ 100 ሰይፉ ውፂኡ ነፍሱ ክጎዳእ ምስ ሓዘ እንታይ ኢልዎ? "በጃኻ ነፍስኻ ኣይትጉዳእ" ኢልዎ። ሪኢኹም? ዲያብሎስ ግን "ርእስኻ ጉዳእ" እዩ ዝብለካ፣ "ነፍስኻ ጥፍኣያ፣ ሙት" እዩ ዝብለካ። ኣብ ሰይቲ ኢዮብ ኮይኑ፣ ሰይቲ ኢዮብ ባዕላ ኣይኮነትን ትዛረብ፣ "ክሓድ እሞ ሙት" ኢላቶ። ዝገርመኩም ብስጋ ሰይቲ ኢዮብ ንኢዮብ ተዛረበቶ ጌርና፣ ዝገርመኩም ሰይቲ ኢዮብ under domination of the spirit, the evil spirit ነይራ። The evil spirit ኣብ ትሕቲ ክፉእ መንፈስ ስለ ዝነበረት፣ ምኽንያቱ እቲ ቃል ተሪኢኹሞ ዲያብሎስ ኣብ ሰማያት ክኸሶ ከሎ "ኣብ ገጽካ ተዘይክሒድካስ" ኢልዎ፣ "ትርኢ ሽዑ" ኢልዎ ንጎይታ። "ኣብ ገጽካ ተዘይክሒድካ" ኢልዎ። ትሪኦ ኣለኹም፣ እቲ ሓሳብ ናይ መን ይመስለኩም? ንሰይቲ ኢዮብ፣ ኣብ ሰይቲ ኢዮብ ኮይኑ ዝዛረብ ዝነበረ under domination ስለ ዝነበረት፣ ሰይቲ ኢዮብ ትዛረቦ ነበረት ኣይትፈልጥን እያ። ዝገርመኩም under domination ንኣምላኽ "ክሓድ እሞ ሙት" ኢላቶ። እዚ ክልቲኡ ካብ ማዕሙቕ ይመጽእ እዩ። ኢዮብ ግን እንታይ ኢልዋ? "ካብ ኣምላኽ ሰናይ ተቐቢልናስ ነቲ እኩይ ከ ኣይንቕበሎን ዶ?" ኢልዋ። ብጥበብ መሊስላ። እግዚኣብሔር ይመስገን። ስለዚ ሎሚ ብዝሓለፍና ክንሓልፍ ከለና መጀመርያ እዚ እናሓልፎ ዘለና ዘመን፣ እዚ ክፉእ ዘመን ትሪእዎ ዘለኹም መዓልታዊ ኣብ ዓዱ ሎማዓንቲ ክንደይ ሞይቶም ኢና ክንብል ንውዕል። ዜና ክሰምዖ ከማን ኣነ መዓልቲ መዓልቲ ከመይ ከም ዘሳቕየና፣ ሕጂ ኸ ክንደይ እዮም ሞይቶም፣ ሎሚ ኸ ክንደይ እዮም ሞይቶም ኢና ክንብል ንውዕል በብዓድና ማለት እዩ። እቲ ዝገርም እዚ ኩሉ ዝኸውን ዘሎ ግን ክርድኣና ዘለዎ ናይ ሞት ደራሲ፣ ናይ ጥፍኣት ደራሲ፣ ናይ ርኽሰት ደራሲ፣ ናይ ክፍኣት ኩሉ ደራሲ፣ ናይ ደም ምፍሳስ ደራሲ፣ ቀታሊ ነፍሲ ዲያብሎስ ምዃኑ ክርድኣና ኣለዎ። ስለዚ ዲያብሎስ ምዃኑ ፈሊጥና ጽቡቕ ገድሊ እምነት ክንጋደል ክንጅምር ኣለና። ስለዚ ጳውሎስ "ጽቡቕ ገድሊ እምነት ተጋደል" ኢልዎ ንጢሞቴዎስ። ጽቡቕ ገድሊ ፈሊጥናዮ ውግእ ናይ እግዚኣብሔር ክንዋጋእ ብፍልጠት ኣድማዒ ዝሰርሕ፣ ሓርነት ዘውፅኡ ኣብ ጸልማት ዘለዉ፣ ኣብ ማእሰርቲ ዘለዉ ሓራ ዝገብር፣ ብለይትን ብቐትርን ድቃስ ዝስእኑ፣ ብለይትን ብቐትርን ዝሳቐዩ፣ ብለይትን ብቐትርን ብሕልሚ ዘሰንብዶም፣ ንድቃስ ዘፍርሆም፣ ርግጸኛ እየ ድቃስ ዘፍርሆም ብዙሓት ኣለዉ። እንተ ደቂሶም ኣጋንንቲ መጺኦም ዶሚኔት ዝገብርዎም፣ ዘሳቕይዎም፣ ብዙሕ ዝገብርዎም። ኣነን ንስኻትኩምን ንሓርነት ኢና ተጸዊዕና። ንዓኣቶም ስም የሱስ ጸዊዕና ሓራ ከነውፅኦም፣ ካብ ማእሰርቲ፣ ካብ ኣርዑት፣ ካብ ኩሉ ናይ ኣጋንንቲ ጽልዋን ዶሚኔሽንን ሓራ ከነውፅኦም። እግዚኣብሔር ካብ ማእሰርቲ ኣርዑቶም ክሰብር ልኢኽና ኣሎ። ጽቡቕ መንፈሳዊ ውግእ፣ ውግእ እግዚኣብሔር ክንዋጋእ፣ ጽቡቕ ገድሊ እምነት ክንጋደል ንሕና ሓራ ክንኮነሉ ዝግባኣና ክንፈልጥ ግባኣና። ኣብዚ ንሪኦ ጽንሕ ኢሉ መጽሓፍ ቅዱስ እንታይ ዝብለና? ንየሱስ ምስ ረኣዮ ድማ ፍግም ኢሉ ሰጊድሉ። መን ምዃንካ ፈሊጠካ ኣለኹ ኢልዎ። የሱስ ርሑቕ ከሎ ምስ ረኣዮ ጎዩ ሰገደሉ እሞ፣ "ወየሱስ ወዲ ልዑል ኣምላኽ ምሳኻ እንታይ ኣሎና? ክትሳቕየኒ ብኣምላኽ ኣምሕለካ ኣለኹ" እናበለ ብዓብዪ ድምፂ ጨደረ ይብለና። ርኢኹም? እዚ ዘይተሓዝ፣ እዚ ብብዙሕ ሰንሰለት ዝእሰር ዝነበረ፣ እዚ ዘዝመፁ፣ ርእሶም ዝፍግጾም ዝነበረ፣ ሕጂ ግን ርእሱ ኣድኒኑ ክሰግድ ከሎ፣ ክብሪ ክህብ ከሎ ንሪኦ። መጽሓፍ ቅዱስ እንታይ ኢሉ መስለኩም ኣሕዋተይ? ኩሉ ልሳን፣ ኩሉ ብርኪ ንየሱስ ክንብርከኽ፣ ኩሉ ልሳን ከዓ ንክብሪ እግዚኣብሔር ኣቦ ንየሱስ ክርስቶስ እልል ክብል እዩ ይብለና። ዝገርመኩም የሱስ ጎይታ ምዃኑ ኣጋንንቲ ይፈልጡን የንቀጥቅጡን እዮም። መጽሓፍ ቅዱስ ብዛዕባ እምነት ክዛረብ ከሎ ሃዋርያ ያዕቆብ እንታይ ኢሉና መስለኩም? ሰይጣን እውን ይኣምንን የንቀጥቅጥን እዩ። ትርእይዎ ኣለኹም። ሰይጣን የንቀጥቅጥ፣ ይንብርከኽ ኣሎ፣ ክብሪ ይህብ ኣሎ። እቲ መፂኡ ዘሎ ጎይታ ሕልቅነታት፣ ስልጣናት ኣብ ሰማያት፣ ኣብ ምድሪ፣ ትሕቲ ምድሪ፣ ኣብ ማዕሙቕ ዘለዉ ኩሎም ዝግዝእዎ ዝስገደሉን መን ምዃኑ ይፈልጦ እዩ። ፈትዩ ከይመስለኩም፣ ከይፈተዎ እዩ። ጸላእትኻ እናቀባጠሩ ይግዝኡኻ። እናቀባጠረ መፂኡ ክንበርከኽ ጥራይ ነይርዎ። እናቀባጠረ፣ ጸላእትኻ እናቀባጠሩ ይግዝኡኻ። ዝገርመኩም እቶም ፈተውቲና ከም ዝግብኣና ዘይንግዝኦ፣ ጸላእቱ እናቀባጠሩ፣ እናቀባጠሩ ይግዝእዎ፣ ይሰግድሉ፣ የምልኽዎ። እናቀባጠረ ፍግም ኢሉ ሰጊዱ። ንኻልኦት ደንጎላ ገይሩ ፍግም ዘብሎም ነበረ። ሕጂ ግን ርእሱ ኣድኒኑ ፍግም ኢሉ ሰጊዱ ብለና። የሱስ ጎይታ እዩ ኣሕዋተይ። የሱስ ጎይታ እዩ። ሕጂ ከማን ዝብለኩም፣ ኣቱም ትፈርሁ ዘለኹም፣ ኣቱም ፍርሃት ዝሓዘኩም፣ ማዕበል ፍርሃት ዝሓዘኩም፣ ኣብ ዓለም ዝኸውን ዘሎ እንታይ እዩ ትብሉ ዘለኹም፣ ርኹሳት መናፍስቲ ኣባኻ፣ ኣባኺ፣ ኣባና ስልጣን የብሎምን። ንኻልኦት ፍግጽ ዘበሎም፣ ንዓኻ ግን የሱስ ክርስቶስ ኣብ ህይወትካ ጎይታ እንተ ደኣ ኮይኑ ብትኽክል ከምቲ ንሱ ባዕሉ ዝበሎ፣ ጎይታ እንተኮይነ ደኣ ኣበይ ኣሎ ምግዛእይ? ኣምላኽ እንተኮይነ ኣበይ ኣሎ ምምላኸይ? ንጉስ እንተኮይነ ኣበይ ኣሎ ምፍራሀይ ዝበሎ፣ ንፈርሆ፣ ንግዝኦ፣ ነፍቅሮ፣ ኣቦ እንተኮይነ ኣበይ ኣሎ ምፍቃረይ ዝበሎ፣ ነፍቅሮ እውን እንድሕር ኮይንና፣ እቲ ንኻልኦት ፍግም ዘበለ ሓይሊ ጸልማት፣ ናይ ካልኦት ሰንሰለት ዝበተኸ ሓይሊ ጸልማት ናባና ክመጽእ ከሎ፣ ካብቲ ልዑል ዝኾነ ኣምላኽ ህላውነት ጎይታ፣ ስም ጎይታ ምሳና ምህላው ተላዕለ ፍግም ኢሉ እዩ ዝሰግደልና ኣሕዋተይ። ፍግም ኢሉ ፈትዩ ከይፈተወ፣ ጸላእቱ እናቀባጠሩ ዝግዝእዎ ኣምላኽ ምሳኻ ኣሎ ሓወይ፣ ምሳኺ ኣሎ ሓፍተይ። ነገር ግን ጽቡቕ ገድሊ እምነት ክትጋደል ክትጅምር ኣለካ። ጽቡቕ ገድሊ እምነት ክትጋደል ክትጅምር ኣለካ፣ ኣለኪ። እዚ ጽቡቕ ገድሊ እምነት ዝጅምር ብህይወት ቅድም እዩ፣ ብህይወት። ህይወት ቅድም እዩ ዝጅምር፣ ብህይወት፣ ብኣነባብራ፣ ብቅድስና፣ ብንጽህና፣ ብግብሪ ጽድቂ እዩ ዝጅመር። ብግብሪ ጽድቂ፣ ብኣገልግሎት፣ ብጉያ፣ ብጸሎት እዩ ዝጅምር ኣሕዋተይ። ደሓር ዲያብሎስ ኣባኻ መጺኡ ብለይቲ ይኹን ብቐትሪ ይኹን ኣብ ዝኾነ እዋን ይኹን ናባኻ ክመጽእ ስልጣን የብሉ። ልክዕ ከምቲ የሱስ ዝበሎ፣ ኣምላኽ እዛ ዓለም እዚኣ ይመጽእ ኣሎ፣ but he has nothing to do with me። ምሳይ ወላ ሓንቲ የብሉን። ክሓልፈኒ እውን ኣይክእልን። He has nothing። እሱ ረሳሕ እዩ፣ ረሳሕ እዩ፣ ርኹስ እዩ። ርኹስ ነገር ተሪኡ ኣትራክትድ ይኸውን። He is attracted to evil። ንኽፉእ ነገር፣ ንርኽሰት ኣትራክት እዩ ዝኸውን። ንሕማቕ ሽቶ ኣትራክት እዩ ዝኸውን። ንሞት፣ ንደም ምፍሳስ፣ ንቕትለት፣ ንሕሜት፣ ንጽልኢ ኣትራክትድ ይኸውን። ጽልኢ ተሎ ኮይኑ ኣብ ቤትካ ቂም ተሎ ኮይኑ he will be attracted። ንብረት ኣለዎ ምሳኻ፣ ቂም ኣለዎ። ቂም ሒዝካ ኣብ ልብኻ ሕሩር ቂም ብቂም ኣብ ውሽጥኻ ትነድ ኣለኻ ኮይንካ፣ ቦግ ትብል ኣለኻ ኮይንካ፣ he is attracted, he has got something with you። ከም ናይ የሱስ ክርስቶስ ኣምላኽ እዛ ዓለም እዚኣ ይመጽእ ኣሎ፣ ምሳይ ግን ወላ ሓንቲ የብሉን ክትብል ኣይትኽእልን ኢኻ። ምሳኻ ቂም ኣለዎ፣ ምሳኻ ሕሜት ኣለዎ፣ ምሳኻ ጽልኢ ኣለዎ፣ ምሳኻ ተንኮል ኣለዎ፣ ምሳኻ ክፍኣት ኣለዎ፣ ምሳኻ ርኽሰት ኣለዎ፣ ምሳኻ ምዝ ኣይፈልጥ። ዝሓዝካዮ ነገር ንሱ ቅድም ደርብዮ። Then you can say ኣምላኽ እዛ ዓለም እዚኣ ይመጽእ ኣሎ፣ but he has got nothing to do with me። ወላ ሓንቲ ይብሉን ምሳይ፣ ወላ ሓንቲ ይብሉን ምሳይ። ስለዚ ድማ እዩ የሱስ ክርስቶስ እቲ ጎይታ ጎይቶ፣ እቲ ኣምላኽ ኣማልኽቲ ምሳና ስለ ዘሎ፣ እቲ ልዑል ምሳና ስለ ዘሎ፣ ስሙ ስለ ዝሃበና፣ እቲ ስልጡን ስሙ ኣብ ላዕሊ ኣብ ሰማይ ኣብ ትሕቲ ምድሪ ኣብ ባሕሪ ኣብ ማዕሙቕ ዘንቀጥቅጥ ስም ስለ ዝሃበና፣ በዚ ስም እዚ ጸላእትና እናቀባጠሩ ክግዝኡና ይግብኦም እዩ ኣሕዋት። ነገራት ከፍርሃና ይግብኦን እዩ። ኣነን ንስኻትኩምን ሓርነት ከነውፅእ ኢና ጸዊዕና። ሎሚ ነዛ ዓለም እዚኣ ተስፋ ክንኮና፣ መብራህቲ ክንኮና፣ ኣብ ማእሰርቲ ዘለዉ፣ ኣብ ማዕሙቕ ዘለዉ፣ ኣብ ኣርዑት ዘለዉ፣ ኣብ ጸልማት ዘለዉ ሓርነት ከነውፅኦም እዩ ጸዊዕና እግዚኣብሔር። ደሓር ጎይታ መን እዩ ሽምካ ኢልዎ። ሽሙ ሌግዎን ምዃኑ ነጊሩ። ሌግዎን ዝብል ሽም በቲ እዋን እቲ፣ ሕጂ እውን ርኢኹም ኣብዚ እንታይ ክርእየኩም ደሊ ምስልኩም? ሌግዎን ዝብል ሽም በቲ እዋን እቲ ዝነበሩ ሮማውያን ከምዚ ንሕና ብትግርኛ በጠሎኒ፣ ክፍለ ሰራዊት ወይ ኮር ገለ ንብሎ፣ ሌግዎን ዝበሃል ከም ክፍለ ሰራዊት ንበሎ ወይ ከም ኮር ንበሎ፣ ካብ 6,000፣ ገሊኦም 6,000 ይብሉ፣ ገሊኣቶም ከዓ 12,500 ዝኣክል ሰራዊት ዝነበሮ ቁፅሪ እዩ ማለት እዩ። ዝገርመኩም ኣብ ምድሪ ንሪኦ ኩሉ ምንጩ ካብ መንፈሳዊ ዓለም እዩ። ካብ መንፈሳዊ ዓለም እዩ። የሱስ ክርስቶስ እውን ሓደ መዓልቲ ንጴጥሮስ እንታይ ኢልዎ? ስማዕ ኢልዎ። ነቦይ ክልምኖን 12 ሌግዎን መላእክቲ ክልእኸለይ ከም ዝኽእል ኣይትፈልጥን ዲኻ ኢልዎ። እዚ ሌግዎን ዝብል ትሪኦ ኣለኹም፣ እዚ ሃየራርኪ ኣብ ምድሪ ንሪኦ ዘለና ብምሉኡ ኮፒ ነቲ ኣብ መንፈሳዊ ዓለም ዘሎ እዩ። ኮፒ ኣብዚ ምድሪ ንሪኦ ብምሉኡ ግዝኣታት፣ ስልጣናት፣ ሽመታት ብምሉኡ ኦሪጂናሊ ኣብ መንፈሳዊ ዓለም ብናይ ኣምላኽ ወገንን ብናይ ኣጋንንቲ ወገንን እቲ ኣሰራርሓ ከም ዘሎ መጽሓፍ ቅዱስ ብግልጺ የርእየና ኣሎ ማለት እዩ። ኢንፋክት ኣብ ብሉይ ኪዳን ክዛረብ ከሎ ኣብ ዳንኤል፣ ዳንኤል እናጸለየ ከሎ መጽሓፍ ቅዱስ እንታይ ይብል? ዳንኤል ኣብ ጸሎት ከሎ ደሓር መልሲ ከይመጽእ ምእንቲ 21 መዓልቲ ዶንግዩ ገብርኤል ኣብ መገዲ ከም ዝነበረ፣ ደሓር መጺኡ ድማ ዳንኤለየ ጸሎትካ ካብታ ቀዳመይቲ መዓልቲ ዝጸለኻላ መዓልቲ ሰሚዑ ኢልዎ። ነገር ግን ኣብ መገዲ ክመጽእ ከለኹ ሲ ንጉስ ቂሮስ ሲ ተቃዊምኒ ኢሉ። ሕጂ ኣብቲ እዋን እቲ ዝገዝእ ዝነበረ ኣብ ምድሪ መንግስቲ ቂሮስ እዩ። መንግስቲ ቂሮስ ስለ ዝገዝእ ዝነበረ ኣብ መንፈሳዊ ዓለም ድማ ማለት እዩ ዝገዝእ ዝነበረ ሓይሊ ትሪእዎ ኣለኹም፣ ናቱ ሻደው ማለት እዩ። ናይ ቂሮስ ዝበሃል መንፈስ ነይሩ። ኣብዚ ምድሪ ንሪኦ ዘለና ብምሉእ ስልጣናት ናቱ ሻደው ኣብ መንፈሳዊ ዓለም ኣሎ። ሎሚ ናይ ብሓቂ እዚ ክትርድኡ ኢለ ኣለኹ። ዋላ ሰለስተ ሰባት ኩኑ፣ ዋላ ክልተ ሰባት ኣብ መንፈሳዊ ዓለም ጽልዋ ኣሎ። ንኣብነት ኣብዚ ምድሪ ኮሮና ንብሎ ኣለና፣ ኣብ መንፈሳዊ ዓለም ካብኡ ዝመጸ እዩ። እቲ ኦሪጂናል ኣብ መንፈሳዊ ዓለም እዩ ዘሎ። እቲ ኦሪጂናል ኣብ መንፈሳዊ ዓለም እዩ ዘሎ። እቲ ፈውሲ ከዓ፣ እቲ ኦሪጂናል ፈውሲ ክታበት ከይመስለኩም። እቲ ሓቀኛ ኦሪጂናል ፈውሲ ኣብ መንፈሳዊ ዓለም ኣብ ኢድ ኣምላኽ እዩ ዘሎ። እቲ ውግእ ኣብ መንጎ ጽቡቕን ኣብ መንጎ ክፉእን እዩ፣ ኣብ መንጎ እግዚኣብሔርን ኣብ መንጎ ዲያብሎስን እዩ። ምርጻም ዘሎ ኸዓ ኣብዚ እዩ ማለት እዩ። ስለዚ ኣብዚ ምርጻም እዚ እምበኣር እግዚኣብሔር ክራጸም፣ ኣብዚ ርጽም እዚ እምበኣር እቲ ፈውሲ ሒዙ መጺኡ ኣሎ እግዚኣብሔር። እቲ ምንጪ ኣብ እግዚኣብሔር፣ ብኻልእ ኣይርከብን እዩ ኣሕዋት። ተስፋና የዒንትና ናብ ሓካይም ናብ ሳይንቲስት ኣይንግበር። እቲ ሓቀኛ ፈውሲ ናህና ኣምላኽ ሒዝዎ ኣሎ ኣሕዋት። ናህና ኣምላኽ። ወላ ኣብዚ ምድሪ ሓቀኛ ፈውሲ እንተ ደኣ መጺኡ፣ ቅድም ንሕና መንፈሳውያን ናይ ክርስቶስ ዓቀይቶት፣ ናይ ክርስቶስ ወተሃደራት መንፈሳዊ ውግእ ተዋጊእና ካብ መንፈሳዊ ዓለም ተዘየውሪድናዮ ኣብዚ ምድሪ እዚ ኣበደን በሉኒ ክታበት ክርከብ። ኣምላኽ ባዕሉ ተዘይለቂቕዎ፣ ኣምላኽ ባዕሉ እዩ ዝለቆ ማለት እዩ። መን ምስ ለቀቆ መስለኩም? ኣነን ንስኻትኩምን ሓቀኛ ምምላስ፣ ሓቀኛ መንፈሳዊ ውግእ ምስ ተዋጋእና እግዚኣብሄር እቲ ፈውሲ ይለቆ። ነቲ መንፈስ ኮሮና ይኣስሮ። እዚ ኮሮና እዚ እብለኩም ኣለኹ፣ ናይ ብሓቂ የዒንትና ተኸፊቱ ንሪኦ ኣብ መንፈሳዊ ዓለም ዝሰልጠነ ናይ ሕልቅነታት ስልጣናት ካብ ማዕሙቕ ዝወፀ መንፈስ እዩ። ካልእ ናይ ካብ ሰማይ ዝወፀ መልኣኽ ናይ እግዚኣብሄር ቅዱስ ልኡኽ ካልእ ማለት እዩ። ቃል መፂኡ ነዚ መንፈስ እዚ ኣሲርዎ ኣብ ምድሪ ሰባት ፈውሲ ከምፅኡ ኢልኩም ከይትሓስቡ። ኣነን ንስኻትኩምን ግና መጸግዒና ክርስቶስ እዩ። ተጸጋዕናሉ፣ ተወኪልናዮ ዘለና ኣምላኽ እቲ ኩሉ ዝኽእል እዩ። ሎሚ ግን ንዓይ ንዓኻትኩምን ሓቀኛ ቅኑዕ ዝኾነ ጥዑይ ዝኾነ መንፈሳዊ ውግእ ክንዋጋእ ይደልየና ኣሎ እግዚኣብሔር። ናይ ብሓቂ መንፈሳዊ ውግእ ክንዋጋእ ይደልየና ኣሎ። ብህይወትና ጀሚርና ደሓር ድማ ብእምነት ክነስተውዕሎ። ሕጂ ከምዚ ዝበልኩም ማለት ንጉስ ቂሮስ ይገዝእ ነይሩ፣ ደሓር ድማ ንጉስ ዮናኒ ከዓ ክመጽእ ኢሉ ዳንኤል ክነግሮ ከሎ እቲ መልኣኽ ግሪክ ማለት እዩ። እቶም ስልጣናትን ሕልቅናት ንባዕሎም እቶም ኣጋንንቲ ይቀያየሩ እዮም። ዝገርምኩም የዒንትና መጽሓፍ ቅዱስ ብግልጺ ቀስ እናበልኩ ነዚ ክነግረኩም እዩ። ግን ወላ ሕጂ ኣብ ምድሪ ሰልጢኑ ዘሎ መንፈስ፣ መንፈስ ኮረና እዩ። መንፈስ እዚ ካብ ኦሪጂናሊ ካብ ማዕሙቕ ዝወፀ ናይ ኮረና መንፈስ እዩ። ደም ከፍስስ፣ ህይወት ደቂ ሰባት ክቐዝፍ ዝወረደ ካብ ማዕሙቕ ዝወፀ ናይ ቅዛፈት መንፈስ እዩ። ካልእ ካብ ኣምላኽ ናይ ምሕረት መንፈስ ተዋጊእና፣ ጸሊና፣ ኣማሊድና ተዘየምጺና ሰባት መፍትሒ ከምጽሉ ኣይክእሉን እዮም ኣሕዋት። ተመራመርቲ ድላዮም ይመራመሩ። እቲ ምንጪ ሰናይ ነገር፣ ምንጪ ኩሉ ጽቡቕ፣ ምንጪ ኩሉ ፈውሲ ኣቦ ብርሃናት ዝኾነ ኣምላኽና ተዘየውሪድዎ ዘበት ኣሕዋት። ስለዚ ድማ ኢና ኣነን ንስኹምን እቲ መፍትሕ ምሳና እዩ ዘሎ ማለት እዩ። ጽቡቕ ገድሊ እምነት ክንጋደል ይበሃለልና፣ ይንገረና ኣሎ ኣሕዋት። ክንበልሕ ይነግረና ኣሎ እግዚኣብሔር። ኣብዚ እንተሪእናዮ ንሪኦ ዘለና ክፍሊ ብምሉኡ ኣብዚ ምድሪ ንሪኦ ኩሉ እቲ ኦሪጂናሉ ኣብ መንፈሳዊ ዓለም እዩ ዘሎ ኣሕዋት። ኣብ መንፈሳዊ ዓለም ክንሰዓር ከለና ትዝክርዎ እንተ ደኣ ኮንኩም ሙሴ ኣእዳዉ ሓፍ እንተ ደኣ ኣቢሉ ደቂ እስራኤል ይስዕሩ፣ ተውሪድዎ ከዓ ደቂ እስራኤል ይሰዓሩ ነይሮም። እቲ ኦሪጂናል ውግእ ኣብ መንጎ ናይ ሙሴ ኢድ ምዝርጋሕን ምውራድን ደኣ እምበር ኣብ ናይ ደቂ እስራኤል ሰይፊ ኣይነበረን ኣሕዋት። ደቂ እስራኤል ሰይፊ ሒዞም ነይሮም፣ ሓቂ ቀስቲ ነይርዎም። ነገር ግን ዝስዕሩን ዝሰዓሩን ዝነበሩ ግን ኣብ ኢድ ሙሴ እዩ ነይሩ። ሎሚ ከማን ደቂ ሰባት ክስዕሩ፣ ክፍወሱ፣ ደሓን ክነብሩ እቲ መሰረት ምንጪ ኣብቶም ተዋጋእቲ ኣእዳዎም ዘለዓሉ ብጽድቂ ዝዋግኡ፣ ብጽድቂ ዝዋግኡ ቅዱሳን ናይ እግዚኣብሔር ኣብኦም እዩ ዘሎ። ነገር ግን ሓካይም ከ ይመራመሩ ዶ? ይመራመሩ። ምሁራት ከ ይመራመሩ። ምኽንያቱ እቶም ደቂ እስራኤል እውን ሰይፊ ሒዞም ነይሮም፣ ይዋግኡ ነይሮም። ነገር ግን እግዚኣብሔር ንከተማ ተዘይሓለዋ ሓላዊ ንኸንቱ ይነቅሕ። ኣንጊኹም ምትንሳእኹም፣ ኣምሲኹም ምድቃስኩም፣ እንጌራ ጻዕዳ ምብላዕ፣ እዚ ኩሉ ከንቱ እዩ። እግዚኣብሔር ነቶም ዘፍቅሮም ደቂሶም ከለዉ እዩ። እግዚኣብሔር ንከተማ ተዘይሓለዋ ሓላዊ ይሓሉ። ብርግጽ ሓላዊ ክህሉ ኣለዎ። ነገር ግን ከተማ ብኣምላኽ ጥራይ እያ ትሕሎ። ሕጂ እውን ሓቀኛ ፈውሲ ካብ ኣምላኽ ጥራይ እዩ ዝወርድ። ካብ ኣምላኽ ዝወርደሉ መገዲ ከዓ ናይ ሓቂ መንፈሳዊ የዒንቶም ተኸፊቱ፣ የዒንቲ ልቦናኦም ተኸፊቱ፣ ናይ ኣምላኽ ናይ ሰማይ ጸዋዓ ዘለዎም እሞ እግዚኣብሔር እንታይ ይገብር ከም ዘሎ ኣብ መንፈሳዊ ዓለም እናላለዩ ጽቡቕ ገድሊ እምነት ዝጋደሉ፣ ውግእ እግዚኣብሔር ዝዋግኡ ጀጋኑ ዓቀይቶት ክርስቶስ ምስ ዝበዝሑ እዩ ኣሕዋት። ኣብቲ ክፍሊ እንድሕር ርኢናዮ መን እዩ ሽምካ ምስ በሎስ እቲ ጋኔን ሌጎን እዩ ሽምና ኢልዎ። ደሓር ጸኒሑ ግን ክጽሊ ጀሚሩ። ኣብቲ እንግሊዝኛ ዝገርመኩም፣ ኣብ ትግርኛ ናብቲ ሓሰማ ክሰዶም ለመኖም እዩ ዝብል። ለመኖ፣ ለመኖ ይብለና። ካብታ ሃገር ከየውፅኦም ብዙሕ ለመኖ ይብለና። ካብታ ሃገር ከየውፅኦም ብዙሕ ለመኖ። እቲ መንፈስ ለሚንዎ ኢየሱስ። ኣብቲ እንግሊዝኛ ጸለየ ይብል። እቶም ኣጋንንቲ ሲ ንክርስቶስ ጸልዮም፣ ናብ ኢየሱስ ይጽለ እኳ እዩ። ኣጋንንቲ ኸ ጸሎት ፈልጡ እዮም፣ ልመና ፈልጡ እዮም። ለሚኖሞ ብላ ኣሎ ትግርኛ። ኣብቲ እንግሊዝኛ ጸለየ ይብል። በጃኻ እንታ ጎይታ ካብዚ ከባቢ ኣይተውፅኣና ኢሎሞ። ምናልባት ሕቶ ከይፍጠረኩም እሞ ክርስቶስ ደኣ ናይ ኣጋንንቲ ጸሎት ዝሰምዕ ድዩ ከይትብሉ፣ ብርግጽ ዓላማ ነይርዎ ማለት እዩ። ሕራይ ዝበሎም ምኽንያት ዓላማ ነይርዎ። ምናልባት ፖሲቢሊቲ እቲ ልዑል ነገር ኣይንፈልጦ ኢና እግዚኣብሔር፣ ንሕና ሎሚ ምቃል ኢና ንፈልጥ፣ ግን ፖሲቢሊቲ ግን እንታይ ክኸውን ይኽእል ግን ክዛረብ ይኽእል እየ ማለት እዩ። ነገር ግን ዲያብሎስ ንባዕሉ ለካ ጸሎት ፈልጥ እዩ፣ ይጽሊ እዩ። ምኽንያቱ እቲ ምስኦም ዘሎ መን ምዃኑ ፈሊጡ፣ ወዲ ልዑል ኣምላኽ ብስጋ ዝተጋህደ ኣምላኽ ምዃኑ ፈሊጦም ኣለዉ። ስለዚ ካብዚ ከባቢ ከይተውፃና በጃኻ ለመኖ። He prayed to Jesus ብለና፣ ጸሊ። ኢየሱስ ከዓ ፈቐደሎም ብለና። ኣብቲ ከባቢ ሓሰማታት ነይረን እሞ ናብቲ ናይ ሓሰማ ኣትዮም ናብቲ ባሕሪ ኩምም ኢለን ኣትየን ብለና። ምናልባት ኢየሱስ ክርስቶስ ዝፈቐደሎም እቶም ኣብኡ ዝነበሩ ህዝቢ መን ምዃኑ ብመንፈስ ወፂኦም ተዝኾኑ ነይሮም፣ ንማዕሙቕ ተዝልእኾም ነይሩ፣ ስልጣን ኣለዎ ክልእኾ፣ ኢየሱስ ክርስቶስ ክልእኾም ተዝልእኾም ነይሩ ኣይምፈለጥዎ፣ ንሕና እውን ኣይምፈለጥናዮም። እምበር ዶ ወፂኡ ኢኻ ትብል? ዲያብሎስ ካብ ሰብ ወፂኡ ክብሉኻ ከለዉ፣ ዋላ ኣብቲ ካልእ ክፍልታት ክንሪኦ ከለና ፈንጠርጠር ኣበሎ፣ ዓፈሮ እሞ ሓዲግዎ ኸደ ብለና። ከም ምዉት ሓዲግዎ ኸደ። ሕጂ እቲ ኢፌክት ስለ ዘይንሪኦ ዘለና እንታይ ዓይነት ኣጋንንቲ ወፂኦም ንባዕሉ ኣይርድኣናን እዩ። ኣብዚ ግን ጎይታ ዲሞንስትሬት ገይርዎ። What kind of God he is። እንታይ ዓይነት ኣምላኽ እዩ ኣሕዋተይ? ከመይ ዓይነት ኣምላኽ እዩ? ከመይ ገይሩ እቲ እዞም ዝወፁ ኣጋንንቲ እንታይ ን2000 ዝኾና ሓሰማ ኣትዮም ከምቲ ዝበልናዮ ሽሙ ርኹስ መንፈስ ስለ ዝኾነ ርኹስ እዩ ዝፈቱ። ናብተን ሓሰማ ኣትዩ፣ ነተን ሓሰማ ከዓ ኩሉ ባህሪኡ ሞት ስለ ዝኾነ፣ ጥፍኣት ስለ ዝኾነ። ገርመኩም ጎይታ የሱስ ከምዚ ኢሉ፣ ሰራቒ ክሰርቕን ክሓርድን ከጥፍእን ነዚ እዩ ዝመጽእ ኢሉ። ንኻልእ ኣይመጽእን እዩ። ኣነ ግና ኢሉ ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ ኢሉ። ሰይጣን ባህሪኡ ምቕታል ምስራቕ ስለ ዝኾነ ናብቲ ሓሰማ ምስ ከደ ናብቲ ባሕሪ ብሓንሳብ ጸዲፈን መይተን። ዝገርመኩም እንታይ ዓይነት ኣጋንንቲ ከም ዝወፁ ዲሞንስትሬት ይገብረልና። ኣብ ሓደ ሰብኣይ ዝጸንሑ እንታይ ዓይነት ኣጋንንቲ እዮም? 2000 ተኣኹላ ሓሰማስ ኣምፂኡ ብኸረን ዘጽድፍ መንፈስ ክንደይ ኣጋንንቲ እዮም? 2000 ሕሰብዎ፣ ብቁፅሪ 2000 ዝኾና እሞ ሕሰብዎን ኣትዮም ሲ ኣፍ ፋኒነን ብጸድፊ ጸዲፈን ክሞታ ከለዋ እዚ ሰብኣይ ከመይ ዓይነት ሽግር እዩ ነይርዎ ኣሕዋተይ? ከመይ ዓይነት ጸገም እዩ ነይርዎ? ሓቁ እንዲ ደኣ ኣእምሮኡ ክስሕት፣ ሓቁ እንዲ ደኣ ሰንሰለት ክፈትሕ፣ ሓቁ እንዲ ኣብ በረኻ ከንብሮ። ሕጂ እውን ናብ ምድሪ ተለቒቖም ዘለዉ ኣጋንንትን ብዝሖምን ብስጋ ስለ ዘይንሪኦም ዘለና ዲሞንስትሬት ክገብርዎ ከለዉ ኣበይ ዲሞንስትሬት ይኾኑ ኣለዉ ምስለኩም? 4 ሚልዮን፣ 2 ሚልዮን፣ ክንደይ ሚልዮን፣ ክንደይ ሚልዮን፣ 3 ሚልዮን፣ 4 ሚልዮን ተታሒዞም ኣለዉ። ክንድዚ ሽሕ መይቶም ክብሉና ከለዉ this is the manifestation of the evil spirit ኣሕዋት። እዚ እቶም ኣጋንንቲ ርእሶም ዝገልጹ ክንደየናይ ኣጋንንቲ ተለቒቖም ከም ዘለዉ፣ ክንደየናይ ክፉኣት መናፍስቲ ተለቒቖም ከም ዘለዉ፣ ንክፍኣት ዝተላዕሉ ኣጋንንቲ ነዛ ምድሪ ኣጽቢቦምላ ከም ዘለዉ ማኒፌስቴሽን እዚ። እዚ ንሪኦ ዘለና ብምሉእ ማዕበልን ምንዋፅን ማኒፌስቴሽን ናይዞም ኢቪል ስፒሪት እዩ። ናይ ሞት መንፈስ ከመይ ኢሉ የንፀላልዋ ከም ዘሎ፣ ናይ ኮሮና መንፈስ ካብ ማዕሙቕ ዝወረደ ናይ ኮሮና መንፈስ ከም ዝበልኩም ኩሉ ኣስማት ንግስነት በልዎ፣ ሕልቅነታት በልዎ፣ ክብረታት በልዎ፣ ኩሎም ኣስማቶም ካብቲ ዘይረአ ዓለም ይመፅኡ። ናይ ኮሮና መንፈስ፣ ኮሮና ቅድሚ ኣብዚ ምድሪ ኮሮና ምባሉ ኣብ መንፈሳዊ ዓለም ኣጋንንቲ ኮሮና ኢሎም ፀዊዖሞ ኣብዚ ምድሪ ኸ ኮሮና ይበሃል ኣሎ ኣሕዋተይ። ናይ ኮሮና መንፈስ ኮይኑ ሰልጢኑ ነዚ ምድሪ እዚ ዝቐዝፍ ዘሎ መንፈስ፣ ደም ሰብ ዘፍስስ ዘሎ መንፈስ፣ ናይ ዘላለም ጸላኢና ካብ ማዕሙቕ ተላኢኹ ዝመጸ ኣጋንንቲ ንዓና ኣየፍርሃናን እዩ። ንሕና ግና እዚ ነገር እዚ እናኾነ ከሎ ንሓርነት ኢና ተጸዊዕና። ዓቀይቶት ክርስቶስ ኮይና ነዛ ምድሪ እዚኣ እንደገና ንክርስቶስ ከነግዝኣ፣ ኣብዚ ምድሪ እዚ እቲ መስፍን ሰላም ዝኾነ የሱስ ክርስቶስ ክገዝእ እንደገና ዕድል ክወሃቦም፣ ናብ ንስሓ ክመጹ፣ ጽቡቕ ገድሊ እምነት ክንጋደል ይግብኣና ኣሕዋተይ። ኩሉ ብርኪ ንየሱስ ክንብርከኽ እዩ ኣሕዋተይ። ኩሉ ልሳን ንክብሪ እግዚኣብሔር ኣቦ ንጎይታ የሱስ እልል ክብል እዩ። ኣብኡ ዝነበሩ ሰባትሲ ናተን ሓሰማታት ጎይታ ብምልኣኹ እንታይ ዓይነት ኣምላኽ ምዃኑ፣ ኣንጻሮም ምዃኑ፣ ሰብ ጌርጌሶንሲ ክሓቕፍዎ እዩ ነይርዎ። ናብ ሰማርያ ምስ ከደ ምስኣቶም ለመንዎ ክጸንሕ ብለና። የሱስ መጺኡሲ ካብ ዓድኻ ትሰጎ ውጻልና ትብሎ። እቲ ምርጫ ግሁድ እዩ ኣሕዋተይ። እዞም ሰብ እዚኦም ዝረኣይዎ ነገር ሪኦም፣ እንታይ ሪኦም መስለኩም? እቲ ሰብኣይ ኣብ እግሪ የሱስ ኮፍ ኢሉ ሪኦሞ፣ ክዳኑ ተኸዲኑ፣ ተራ ሰብ ኣእምሮኡ ተመሊስሉ፣ ክዳኑ ተኸዲኑ እናመስገነ ርእይዎ ኣለዉ። 2000 ዝኾና ሓሰማ ግን ጸዲፈን ምስ በልዎም ኣየናይ የመዝን? ጎይታ የሱስ ክርስቶስ ንሓደ ሰብ ኢሉ እዩ መጺኡ። ወዲ ሰብ ጥፍኣት ክደልን ከድሕን እዩ መጺኡ ኣሕዋተይ። እዞም ደቂ ሰብ ግና፣ እዞም ሰብ ጌርጌሶን ግና ዘገድሶም ገንዘብ እዩ። ብዛዕባ ገንዘብ እዩ ጉዳዮም። ብዛዕባ ሓሰሞም እዩ ጉዳዮም። ንግዶም እዩ ጉዳዮም። ስርሖም እዩ ጉዳዮም። ኣጋንንቲ ድላዮም ዘይገብሩ ዘይገድሽዎም። ገንዘቦም ጥራይ ኣይተንከፍ። ህይወት ሰብ ድላዩ ዘይከውን። ንሳቶም ጥራይ ኣይድከዩ። ንሳቶም ጥራይ እናሃብቶም ይንበሩ። ስለዚ ንየሱስ ክርስቶስ ሰለስተ ጸሎት ንሪኦ። ኣጋንንቲ ናብ የሱስ ጸልዮም። ሕጂ ኸዓ ሰብ ጌርጌሶን ከዓ ክጽልዩ ጀሚሮም። ኣብኡ ኸዓ ሰብ ጌርጌሶን ከዓ ጸልዮም ይብለና። እቲ ቃል እንታይ ይብለና ብትግርኛ? ካብ ሃገሮም ከልግሰሎምሲ ለመንዎ ዝብል፣ they prayed to him so that he will leave their countryside። ጸልዮም፣ ግደፈልና ትብሎ፣ ንየሱስ ይሕደገልና፣ ሃገርና ሕደግ፣ ውጻለይ ካብ ቤተይ ኣይደለይካን እየ። መጽሓፍ ቅዱስ ዓለም ክፍእቲ እያ ኣሕዋተይ። የሱስ ብርሃን ስለ ዝኾነ ካብ ነቲ ብርሃንሲ ነቲ ጸልማት ሓርያ። እዞም ሰብ እዚኦም ከዓ ካብቲ ብርሃን ዝኾነ ህይወት ዝኾነ ክርስቶስ ጸልማት፣ ዲያብሎስ፣ ዶሚኔሽን፣ ዲፕሬሽን፣ ኦብሰሽን ናይ ዲያብሎስ መሪጾም ኣሕዋት። በጋንንቲ፣ ብሕርቅነታት፣ ብስልጣናት ክግረፉ መሪጾም። ነቲ ርእሲ ዝኾነ፣ ራእሲ ዝኾነ፣ ራእሲ ህይወት ዝኾነ ክርስቶስ ነጺጎሞ። ሎሚ ኣሕዋተይ፣ ነቲ ራእሲ ዝኾነ ክርስቶስ ነጺግኩሞ ተለኹም፣ ሎሚ ናብ ህይወትኩም ክትጽውዕዎ። እሱ ርእሲ ህይወት እዩ። ራእሲ ህይወት እዩ ኣሕዋተይ። ራእሲ ህይወት እዩ። ምድሓን እዩ ዘምጽእ፣ ምንጋፍ እዩ ዘምጽእ፣ ህድኣት እዩ ዘምጽእ፣ ህይወት እዩ ዝህብ፣ ይባርኽ እዩ ኣሕዋተይ። ንሱ የሱስ መጺኡ ነዚ ሰብ እዚ ምሉእ ገይርዎ፣ ካብ ማእሰርቱ ሓራ ኣውጺእዎ፣ ካብ ተፈልይዎ ዘሎ ካብ ኣውያት ሓራ ኣውጺእዎ፣ ካብ በረኻ ምስ ሰቡ ናብ ሰብ ካኺሎ ምስ ሰቡ ሓዊስዎ፣ ተፈልዩ ዝነበረ ሓዊስዎ፣ ኣብ በረኻ ዝነበረ ናብ ቤቱ ኣትዩ ከዕርፍ ገይርዎ፣ ኣብ ስቓይ ዝነበረ ደሙ ዝፈስስ ዝነበረ ዕረፍቲ ገይርሉ። ኣቱም ኩልኹም ዝጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። እቲ ዘዕርፍ የሱስ ነዚ መዕረፊ እዚ ሲ ኣይንደልየካን ኢና። ሎሚ ብዙሓት ኣለዉ ብዘይ ፍልጠት ነዚ የሱስ እዚ ኣይንፈልጦ ኢና፣ ኣይንደልዮን ኢና ዝብሉ። ሓንሳብ ክጸንሕ የሱስ ተቐበል ትብሎ እሞ ደሓን የሱስ ምቕባል እኮ ኣጽናሓለይ። ወይ የሱስ እቲ መድሓኒ፣ እቲ መናገፊ፣ እቲ ምሕረት፣ እቲ ፈታዊ፣ እቲ መፍቀሪ፣ ዋ ንዑ ነቲ ርእሲ ህይወት፣ ነቲ ራእሲ ህይወት ሓዲግካሲ ንዑ ሪጀክት ክትገብሮ፣ ንዑ ክትሓድጎ፣ ኣንደር ዶሚኔሽን ክትነብር፣ ዲያብሎስ እናዓብለለካ፣ ዲያብሎስ እናጨነቐካ፣ ዲያብሎስ እናቐጥቀጠካ፣ እናገረፈካ ክትነብር። ስለምንታይ ከምኡ ትመርጽ? ስለምንታይ ከምኡ ትመርጺ? ኣሕዋተይ ኣቱም ክርስትያናት፣ ሎሚ ኸ ንብረቱ፣ እቲ ርኹስ ዝበሃል ንብረቱ፣ ርኹስ ዘበለ ኣይትተንክይሉ መጽሓፍ ቅዱስ። ከምኡ ርኹስ ዘበለ ዋንኡ እቲ ርኹስ ባዕሉ እዩ። ጸላኢ ኣምላኽ፣ ንዓና ኸዓ ናይ ዘለኣለም ጸላኢና ኣሕዋተይ። ከም ዳዊት ኣምላኸይ ንጸላእትኻ ብፍጹም ጽልኢ ይጸልኦም ኣለኹ ክንብሎ ግባኣና። ናይ ዘለኣለም ጸላኢና እዩ። ናቱ ዘበለ ነገር ኣብ ቤትና፣ ኣብ ህይወትና፣ ኣብ ከባቢና፣ ኣብ ደቅና ክቐርብ ኣይግብኦን ኣሕዋተይ። ንብረቱ ክመጽእ ከሎ ኣባና ዋላ ሓንቲ ጉዳይ የብሉን። ኣምላኽ እዛ ዓለም እዚኣ ይመጽእ ኣሎ፣ ኣባይ ግና ዋላ ሓንቲ የብሉን ክንብል ንኽእል ኢና ኣሕዋተይ። የሱስ እቲ መድሓኒ ምዃኑ፣ እቲ ፈዋሲ ምዃኑ፣ ወገኖም ምዃኑ ኣርእይዎም። ሰብ ጌርጌሶኖ እዩ ዝበሃል መስለኒ፣ ጌርጌሶኖ ክርድኦም ነይሩ። እቲ ንስቓይ ምሕረት ዝገብር ምዃኑ፣ ነቶም ኣብ መቓብር ዘለዉ ናብ ቤቶም ዘእቱ፣ ነቲ በይኑ ዝኾነ ናብ ስድራ ዝሕውስ፣ ነቲ ዕረፍቲ ዝሰኣነ ዕረፍቲ ዝህብ፣ ነቲ ካብ ስድሩ ተፈልየ ዝኣኻኽብ ኣምላኽ፣ ኣምላኽ ምሕረት፣ እቲ ንሱ ባዕሉ ሰራቒ ብጀካ ክሓርድን ከጥፍን ክቐትል ንኻልእ ኣይመጽእ፣ ኣነ ግና ህይወት ምስ ተረፉ ምእንቲ ክረኽባ እየ። ሰራቒ ብጀካ ክሰርቕን ክሓርድን ከጥፍእን ንኻልእ ኣይመጽእን እዩ። ኣነ ግና ርኢኹም ኣርእይዎም ንሱ መን ምዃኑ፣ እቲ ርእሲ ህይወት ምዃኑ፣ እቲ ራእሲ ህይወት ምዃኑ፣ እቲ ዝባርኽ ምዃኑ፣ እቲ ዝእክብ፣ ንሳቶም ግን ኣይፈለጥዎን። ስለዚ ለሚኖሞ፣ ንሳቶም ከዓ ጸልዮም ሕደገልና ኢሎሞ። ሎሚ ኣሕዋተይ፣ እቲ ሰብኣይ ሽዑ እንታይ ኢሉ መስለኩም? ዝፈርሀ መስል። ኣነ እሞ ክስዕበካ ኢልዎ ንጎይታ። የሱስ ግና ናብ ቤትካ ኺድ። ሕጂ ስለምንታይ ክስዕቦ ደልዩ ኢልኩም? ሓደ ወዲ መዝሙሩ ክኸውን ደልዩ ይኸውን። ከምቶም ካልኦት ዝስዕቦ ዘለዉ ዘለዎ ኩሉ ሓዲጉ ምስኡ ከይዱ ክኸውን ይኽእል እዩ። ምስኡ ክኸውን ደልዩ ይኸውን። ካልኣይ ግና ምናልባት እዚ እውን ክኸውን ይኽእል እቲ ቀንዲ ሓሳብ፣ ስለዚ ድማ ጎይታ ከልኪልዎ ዝኸውን። እዞም መናፍስቲ እዚኣቶም፣ እዞም ሌግዎን ዝኾኑ መናፍስቲ እንደገና ገዝኡ ምስ ከደ ከይምለስዎ ፈሪሁ ክኸውን ይኽእል። የሱስ ግን ግዲ ይብልካን፣ ኣብ ዘለኽዎ እንተሃለኹ ክከላኸለልካ እየ ኢልዎ። ኣይክመጹኻን እዮም ኢሉ። እቲ ወዲ ሰብ ሓራ ዘውፅኦ ብሓቂ ውፁእ ሓራ እዩ። ኪድ ኣጆኻ ኢሉ። ፕሮባብሊ እዚ ሰብ እዚ ምስ የሱስ ክኸይድ ዝሓሰበ ንምንታይ እንተ ኢልና ፈሪሁ እዩ ማለት እዩ። እዞም ከምዚ ኢሎም ከይዶም 2000 ዝኣኽሉ ሓሰማ ዘጽደፉ፣ ንዕኡ ድማ ኣብ ስቓይን ኣብ ተግዳረትን ኣብ ማእሰርትን ኣብ በረኻን ኣብ ኣውያትን ዘንብርዎ ዝነበሩ ክፉኣት ርኹሳት መናፍስቲ እንደገና ከይመጽዎ ምእንቲ። የሱስ ግን እቲ ወዲ ሰብ ዝውፅኦ ሓራ ብሓቂ ውፅኦ ሓራ እዩ። ኣብ ዘለኻዮ ኺድ፣ ሙሉእ ዕድሜኻ ኣይክምለሱኻን እዮም። ኣጆኻ ኢልዎ። ኪድ፣ ዝተገብረልካ ጥራይ ንገር ኢልዎ። ወፂኡ ድማ ንሱ ኣብ 10 ከተማታት ክሰብኽ ጀመረ። ዝተገብረልካ ሎሚ እንታይ ሓወይ? እንታይ ተገይርልኪ? ዝተገብረልካ ነገር ክትነግር ይግባኣካ እዩ ሓወይ። ዝተገብረልካ ነገር ክትነገብሪ ይግባኣኪ እዩ። እንታይ ገይርልካ ጎይታ? ካብ ማእሰርቲ ድዩ ሓራ ኣውፂእካ? ካብ ጸልማት ድዩ ሓራ ኣውፂእካ? ኣይፈልጥን። ነገር ግን ዝገበረልካ ነገር ግን ጎይታ ክትምስክር ይግባኣካ። የሱስ ጎይታ ምዃኑ ክትምስክር ዝግባኣካ እዩ። እስኪ ምስ ዝኸይድ ሓደራ ክብለኩም ዝደሊ ንእሽተይ ምስክርነት ከንብበልኩም እየ። ዘንብበልኩም ምስክርነት፣ ኣነ ካብ ብዙሕ ምንጭታት ክእክቦ ዝጸናሕኩ ዝሓለፈ 2 ዓመት ዝኸውን፣ ከመይ ገይረ ትምህርቲ ከም ዝገብሮ፣ ከመይ ገይረ፣ መጽሓፍ ድየ ክገብሮ ዘለኒ፣ ትምህርቲ ድዩ ክኸውን ዘለዎ፣ ከመይ ክኸውን ከም ዘለዎ ዝሰርሓሉ ዘለኹ ንእሽተይ ሕጂ ሎማዓንቲ ምጣር ከንብበልኩም እየ። ምስ ዝዛረበሉ ዝጸናሕኩ ስለ ትኸይድ ማለት እዩ። ምስቲ ቃል ኣምላኽ ከም ዘለዋ ስለ ትኸይድ እቲ ሓው ዝመስከሮ ምስክርነት ዜጋ ናህና ኣይኮነን፣ ወዲ ካልእ ዓዲ ዜጋ እዩ። ግን እቲ ምስክርነቱ፣ ተርጒመ ብናተይ ትግርኛ ገይረ ከቕርበልኩም እየ። ስለዚ ቃል ኣምላኽ ነጊረኩም ኣለኹ፣ ምስ ቃል ድማ እየ ማለት። ስለዚ ክትቅበልዎን ከይትቅበልዎን ንዓኻትኩም እዩ ማለት እዩ። ጆኹም ከም መጽሓፍ ቅዱስ ነጊረኩም ኣለኹ፣ ምስኡ ስለ ዝኸደ ግን እዚ ሰብ እዚ ዝመስከሮ ምስክርነት ከንብበልኩም እየ። እንታይ ዝብል? ካብ ወዲ 9 ዓመት ጀሚረ ኣብ ጸሊም ማጂክ፣ ጸሊም ማጂክ ዝበሃል ኣሎ፣ ብላክ ማጂክ ዝብልዎ ይለማመድ ነይረ ኢሉ። ካልእ እውን ጻዕዳ ማጂክ ዝበሃል እውን ከምኡ እውን ይለማመድ ነይረ ኢሉ። ብፍላይ ድማ ኣብ ማእከል ዝዓበኽዎ ስድራ ቤት ኣዝዩ ስዉር ናይ ጸላኢ ኣሰራርሓ ወይ ከዓ ጥንቆላ፣ ንሕና ኣብ ዓድና ጥንቆላ ድግምቲ ኢና ንፈልጥ። ኣብዚ ዓዲ ግን ብዙሕ ዓይነት ቋንቋ ኣለዎ ንዑ ዝኸውን ማለት እዩ። እቶም ስድራ ቤተይ ኣብ ከምኡ ስለ ዘዕበዩኒ ኢሉ ነው። ስለዚ ካብ ብንእሽተይ ከለኹ እዚ ናይ ጥንቁልና ዓለም፣ መናፍስቲ ዝሰርሕሉ ዓለም ኣዝየ ይፈልጦ ነይረ ኢሉ። ምስኦም ከ ዓብየ ኢሉ። ስድራ ቤተይ እና ኣባሓጎታተይ፣ ኣቦይ ኣባሓጎይ ብምልኦም መራሕቲ፣ ንሕና ጥንቁልና ስለ ንብሎ፣ ናይ ጥንቁልና ዓለም፣ ሚስጢራዊ ዓለም ዝብልዎ፣ ሚስጢራዊ ዓለም እዮም ዝብልዎ ኣብ ዘለናዮ ሃገር። ኣብቲ ሚስጢራዊ ዓለም መራሕቲ ስለ ዝነበሩ ኣነ ኣብዚ ኩነታት እዚ ዓብየ ኢሉ። ዝዓበኽዎ ከተማ ኣብ ከተማ ክነሰይ፣ ነገር ግን እቲ ኣተዓባብያይ ግን እቲ ናይ ሰይጣን ኣምልኾ ዝግበረሉ ብምሉኡ እቲ ሪቹዋልስ ማለት እዩ እናተለማመድኩ እየ ዓብየ ኢሉ። ሕጂ ኣብ ገዛና ብዙሓት ጠንቆልቲ፣ ብዙሓት ሰብ ዛር፣ ብናህና ቋንቋ እየ ዝዛረብ ዘለኹ፣ ብዙሓት ሽግር ኣለና ዝብሉ፣ ገሊኣቶም ንባዕላቶም ብዙሕ ጸገም መንፈሳዊ ኣለና ዝብሉ ይመጹ እሞኒ፣ ኣቦይ መፍትሒ ክገብረሎም ምእንቲ ብዙሕ ናብኡ ይጽግዑ ነበሩ ኢሉ። ኣነ ኸኣ ናይ ኣቦይ ብናይ ዓድና ክዛረብ እየ፣ ደካሪ ዓይነት ኣብቲ ናይ ጥንቁልና ዓለም፣ ኣብቲ ናይ ሰይጣን መንፈስ ኣምልኾ እንዳደከርኩ ኣብኡ እናኣገልገልኩ እየ ዓብየ ኢሉ። ስለዚ ከምዚ እናዓበኹ ከለኹ ኣብ ቤተይ ከኣ፣ ኣብ ገዛና ከኣ ብዙሕ ባእሲ ነይሩ ኢሉ። ኣብ ገዛና ፍልይ ዝበለ መንፈስ ነይሩ ኢሉ። ኣብ ገዛና ምስ ኣሕዋተይ ፈጺምና ኣይንሰማማዕን ነይርና፣ ምኽንያቱ ንሓድሕድና ብዙሕ ግዜ ንበኣስ ነይርና፣ ብስጋ ንራጸም ነይርና ኢሉ። እቲ ምርጻምና ግን ምንጩን መሰረቱን ካብ ማዕሞቕ፣ ካብ ሲኦል እዩ ነይሩ። በዚ ጽልዋ ኣጋንንቲ ኢና ንበኣስ ነይርና ኢሉ። እዚ ካብ ኣባሓጎታትና፣ ካብ ኣቦታትና ዘምጻናዮ እዩ ነይሩ ኢሉ። ሰለስተ ኣሕዋት ነይርና። እቲ ዓቢ ሓውና ብዙሕ ግዜ ይቕጥቅጠና ስለ ዝነበረ፣ ኣነን እቲ ንእሽተይ ሓወይን ሓደ መዓልቲ ተማኺርና ክንቅጥቅጦ መኺርና ኢሉ። ሽዑ ብዛዕባ እዚ እናሓሰብና ከለና፣ ከይደ ንሓደ ጠንቋላይ፣ ብናህና ቋንቋ ንሓደ ጠንቋላይ፣ ካብ ጸልማት ሓይሊ፣ ካብ ኣጋንንቲ ርክብ ዘለዎ ከይደ ይሓቶ እሞ፣ ንሓወይ ክቕጥቅጦ ምእንቲ ስታ ክገብር ይብሎ። ሕራይ ኢሉ ሒዝኒ ናብ ሓደ ሩባ ይኸይድ እሞ፣ ኣብቲ ሩባ ድግምቲ ምስ ደገመ፣ ካብቲ ሩባ ተመን ይወጽእ እሞ፣ ነቲ ተመን ኣውጺኡ ቆሪጹ ወሓጦ ይብለኒ እሞ፣ እውሕጦ። ምስ ወሓጥክዎ፣ ድሕሪ ሕጂ እስኻ ብርእስኻ ዝወዓኻዮ ሰብ፣ ተባኢስካ ብርእስኻ ዝወዓኻዮ ሰብ፣ ብኡ ብኡ ኣብ መሬት ክወድቕን ኣብ ኮማ ክኣቱ እዩ ኢሉ ይነግረኒ ኢሉ። ሽዑ ካብኡ እናተመለስኩ ከለኹ ኣብ መገዲ ምስ ሓደ ተባኢሰ ክፍትኖ ኢለ ኢሉ። ልክዕ ምስ ዝበለኒ ብርእሰይ ምስ ወቃዕክዎ ኣዝዩ ኣብ ኮማ ኣትዩ ኢልዎ። በቃ ተሃስዩ። ብድሕሪኡ ኣብ ገዛ ከይደ ምስ ሓወይ ምስ ተባኣስኩ ግን እቲ ገዛና ባዕሉ እንዳ ጥንቁልና ስለ ዝኾነ ኣብ ሓወይ ግን ኣይሰርሐን። ሕጂ ክሰርሕ ስለ ዘይከኣለ፣ እዚ ኸኣ ካብ ዝተረዳኣኒ ዲያብሎስ ንሓድሕዱ ሓንቲ መንግስቲ ስለ ዘላቶ ስርሓለይ ኣይከኣለን ኢሉ። ብድሕሪኡ እዚ ምስ ደኸምኩ፣ ኣነን ሓደ ዓርከይን ኬድና ንሓደ ንሰይጣን ዘምልኽ፣ ኣብዚ ዘለናዮ ሃገር ቤተ ክርስቲያን እዮም ዝበሃሉ፣ ሰይጣን ዘምልኹ፣ ከይደ ምሳኹም ክንከውን ደሊና ኣለና ምስ በልናዮ፣ እቲ ሰይጣን ዘምልኽ ሰብ ድማ ሒዝኒ፣ እምበኣር ደብዳቤ ጸሓፍ እሞ፣ ደብዳቤ ጽሒፍካ ኢሉ ከመይ ኢለ ክሰዶ ከም ዝግብኣኒ ሓቢርኒ። ደሓር ደብዳቤ ምስ ሰደድኩ፣ ብኻልእ ኣዘራርባ፣ ናይ ሰይጣን ኣምልኾ ማእከል ኣባላት ክኾኑ ኣፕሊኬሽን ሰዲድና ኢሉ። ንጽብሒቱ ነቲ ዓርከይ ኣይተቐበልዎን፣ ሪጀክት ገይሮሞ። ኣባልና ክትኮን ኣይትኽእልን ኢኻ ኢሎሞ። ፕሮባቢሊቲ ስድርኡ ኣመንቲ ስለ ዝኾኑ፣ ገለ ጸሎት ስለ ዘሎ ንዕኦም ከየሸግሮም ፈሪሆም ማለት እዩ። ንዓይ ግን መልሲ ኣይሃቡንን። ስለዚ ንጽብሒቱ ምስ ዓርከይ ናብቲ ኣባል ናታቶም ከይድና፣ ስለምንታይ ዘይተቐበሉና ምስ በልናዮ፣ ንሱ ድማ በቲ ናታቶም መገዲ ገይሩ ንዓታቶም ኮንታክት ምስ ገበሮም፣ ንሳቶም ድማ ዘይተቐበልናዮም ምኽንያት እቲ ሓደ ኣይተቐበልዎን። ንዓኻ ግና ብኣካል ኢና ንደልየካ ይብሉኒ እሞ፣ ብኣካል ኣብቲ ንሳቶም ዝኸድዎ ገሊኡ ክብድ ዝብል ነገር ክመስል ይኽእል እዩ፣ ግን ናብ መቓብር ክመጽእ ጸዊዖምኒ ኢሉ። ኣብ መቓብር ከይደ ክረኽቦም። ምስ መን እዩ ክራኸብ? ምስ ኣጋንንቲ እዩ ክራኸብ ማለት እዩ። ኣብ መቓብር ምስ ከድኩ ግን እቲ መቓብር ድግምቲ ምስ ተደገመሉ ካልእ ዓይነት ቦታ ተቐይሩ፣ ኣብቲ ቦታ ሽዕኡ ምስቶም ኣጋንንቲ ክንዘራረብ ጀሚርና ኢሉ። ብድሕሪኡ እዞም ኣጋንንቲ እዚኣቶም ማለት እዩ ምስ ረኣዩኒ፣ እስኻ ኦረዲ ኣባኻ ካባና ዝዓቢ መንፈስ ስለ ዘለካ፣ ዝዓበኻሉ ቤት እንዳ ጠንቆልቲ ስለ ዝኾነ ማለት እዩ። ስለዚ ካልእ መዓልቲ ምጻእ እሞ ስራሕ ክወሃበካ እዩ ተባሂለ እዩ። እቲ ቀንዲ ሓሳበይ እንታይ ይመስለኩም ኣሕዋተይ? እንነብሮ ዘለና ነገር ክንፈልጦ እሞ ጥዑይ መንፈሳዊ ውግእ ክንዋጋእ፣ ኣብ ዓለም ዝግበር ዘሎ ነገር ክንፈልጦ ይግብኣና ስለ ዝኾነ እዩ። ጽቡቅ ገይረ ከንብበልኩ ካልእ መዓልቲ ብመጽሓፍ ደይ ገለ ከውጽኦ እየ፣ እንታይ ከም ዝገብሮ ኣይፈልጥን፣ ግን ብዙሕ ኣሽሓት ስለ ዝኾነ ጽቡቅ ጌርካ እውን ክምርመር ስለ ዘለዎ፣ መብዛሕትኡ ብዙሕ ነገር ግን ካብ መጽሓፍ ቅዱስ ዘይጋጮ ሓሳብ ስለ ዝረኸብኩ እየ ዘንብበልኩም ዘለኹ፣ ብፍላይ ምስ ዘንብቦ ዘለኹ ክፍሊ ማለት እዩ። ብድሕሪኡ ካብ ኣቦይን ካብ ኣደይን ካብ ኣባሓጎታይ ዝወረስክዎ ካብቲ ናይ ጥንቁልና መንፈስ ብዙሕ ኣጋንንቲ ስለ ዝነበሩኒ፣ ንሳቶም ናብ ዝዓበየ ሽመት ክኸይድ ከም ዘለኒ ይነግሩኒ ኢሉ። ብድሕሪኡ ሓደ ስራሕ ተዋሂብኒ ኢሉ። ተዋህበኒ ስራሕ ከኣ እዞም ኣብ ፈቐዶ ቦታታት እናኸዱ ማጂክ ዘርእዩ፣ ሽሑር ንብሎ ንሕና ኣብ ትግርኛ፣ ሽሑር ዘርእዩ እሞ እቲ ሽሑር ከኣ፣ ሽሑር ከርእዩ ከለዉ እንታይ እዩ ዝገብር? ሰብ እከብ እሞ እቲ ሽሑር ዝገብር ዝነበረ ምስኡ ተሓጋጋዚኡ ኮይነ ዝሰርሕ ነበርኩ። ወረቐት ይበልዕ እሞ ወረቐት ሓይኹ ምስ ወሓጦ ካብ ከብዱ ግን እንደገና ካብ ኣፉ ከኣ ገንዘብ ዶላር የውጽእ ወይ ከኣ ገንዘብ የውጽእ ማለት እዩ። ወይ ፓውንድ የውጽእ፣ ገንዘብ የውጽእ። እቲ ሰብ ከኣ የጣቕዓሉ፣ ይገርሞ ማለት እዩ። ሕጂ ከምዚ ከምዚ ክገብር ከሎ ሓደ መዓልቲ እናሓገዝክዎ እናሓገዝክዎ ክኸይድ ከለኹ ሓደ መዓልቲ ክኸውን ግን ወረቐት ምስ በልዐ ኣብ ክንዲ ገንዘብ ዘውጽእ ከብዱ ክንፋሕ ጀሚሩ። ከብዱ ክንፋሕ ምስ ጀመረ፣ ኣዝዩ ከብዱ ክንፋሕ ጀሚሩ፣ ኣዝዩ ከብዱ ክንፋሕ ጀሚሩ። ሕጂ እዚኣቶም ብዙሕ ናይ ጥንቁልና መንፈስ ስለ ዝለማመዱ ነቲ ኣብኡ ዘሎ ህዝቢ ብምሉኡ ዓዚሞሞ። ከብዱ ይንፋሕ ከም ዘሎስ ክርእይዎ ኣይከኣሉን። እቶም ኖርማል ሰባት እቲ ሰብ ከብዱ ይንፋሕ ከም ዘሎ ኣይፈለጡን። እቲ ሰብ ከኣ ከም ዝብተን ገይሮሞ። ደሓር ናብቲ ናታቶም ዓለም፣ ናብቲ ናይ ሰይጣን ዓለም ከይዶም ኣብኡ ምስ ከዱ እንታይ ተረኽበ ምስ በሉ፣ ኣብኡ ምስ ከድና ኢሉ እቲ ከተማ ተናዊጹ ጸኒሑና፣ ተናዊጹ በቃ ዕግርግር ኮይኑ ጸኒሑ። እንታይ እዩ ኮይኑ? ናብኡ ዝኸድናሉ ምኽንያት ሓገዝ ደሊና ኢና፣ ግን ኣብኡ ምስ ከድና ኸዓ ምንዋጽ ጸኒሑና። ደሓር ምንዋጽ ጸኒሑና ምስ መጸ፣ ኦ እቲ ቀንዲ ሽግርና እዚ ኢሎም እቶም ኣጋንንቲ ባዕላቶም፣ ነቲ መሳርሒኦም ባዕሉ፣ ምስኦም ዝሰርሕ ሰብኣይ ባዕሉ፣ እስኻ ክትቅጻዕ ኢኻ ኢሎሞ፣ መቕጻዕቲ ኸኣ ኢሉ፣ ሰይጣን ክፉእ ስለ ዝኾነ፣ ርኹስ መንፈስ ስለ ዝኾነ፣ ሎሚ ናይ ብሓቂ ደቂ ሰባት ክሃድምሉ ከም ዝግብኦም፣ ናብ ክርስቶስ ክዓቕቡ ከም ዝግብኦም፣ ናይ ብሓቂ ንጎይታ ነቲ ህያው መፍቀርን ጎይታ ከገልግሉ ከም ዝግብኦም፣ እዚ ክንደይ ዓመታት ዘገልገሎም ሰብኣይ መቕጻዕቱ ወይ ክጽለል ወይ ከኣ ክመውት እዩ። ተመይቱ ናብ መዓሙቕ ሲኦል እዩ ዝኸይድ፣ ወይ ከኣ ኣብዚ ምድሪ ተጸሊሉ ከኣ ዕቡድ ኮይኑ ይነብር ማለት እዩ። ደሓር ኣብ ክንድኡ ንስኻ፣ ዳሕራይ ግን እቲ ዕግርግር ከ ደኣ እንታይ ኮይኑ እዩ ዕግርግር ኮይኑ እንተበልኩ፣ እቲ ሽግር ክገልጹለይ ጀሚሮም ኢሉ። እቲ ወዲ ከይተረድኦ እታ ኣብ ኣፉ ዝሓየኻ ወረቐት መጽሓፍ ቅዱስ እያ ነይራ። ኣብቲ መጽሓፍ ቅዱስ ውሽጢ እታ ትቐደስ ናይ ሓድሽ ኪዳን ቃል እያ። ኣብኡ ኸኣ የሱስ ክርስቶስ ኣብ ክንዲ ኩሎም ደቂ ሰባት ከም ዝሞተ ዝብል ቃል ስለ ዝወሓጠ፣ እዚ ቃል እዚ እዩ ነቲ ሰብ ጥራይ ኣሕሚምዎ ዘይኮነሲ፣ እቲ ምንጪ ናይ ሰይጣን ሓይሊ ኣብ ማዕሙቕ ዝነበረ ሓይሊ ተናዊጹን ተገላቢጡን። ኣሕዋተይ፣ ምሳና ዘሎ ኣምላኽ ተራ ኣምላኽ ከይመስለኩም። ናህና ጎይታ ዋዛ ጎይታ ከይመስለኩም። ኣባና ኮይኑ ዝሰርሖ ናይ ጥንቆላ ሓይሊ፣ ሕጂ ኣብ ዘመንና ዝሰርሕ ዘሎ ናይ ኮሮና መንፈስ፣ ኮሮና ተባሂሉ ሰብ ዝቐዝፍ ዘሎ መንፈስ ሞት ከንበርክኽ ዝኽእል፣ ልዕሊ ኩሉ ስልጣናትን ሕልቅነትን ጉይትነትን ሽመታትን ዝሰልጠነ፣ ስም ኣብ ልዕሊ ስም ዝረኣሰ ጎይታ እዩ ዘለና ኣሕዋት። ናህና ጎይታ ፍሉይ ጎይታ እዩ ኣሕዋት። ክንምክሓሉ ንኽእል ኢና፣ ክንጽግዖ ከነዕርፈሉ ንኽእል ኢና። ሰባት ብሰባት ይምክሑ እዮም፣ ብገንዘቦም ይምክሑ እዮም፣ ብዘለዎም ሃብቲ ይምክሑ እዮም፣ ብጉልበቶም ይምክሑ እዮም፣ ብፍልጠቶም ይምክሑ እዮም። ንሕና ግና በዚ ጎይታ እዚ፣ በዚ ስልጡን ጎይታ፣ ስም ኣብ ልዕሊ ስም ዝረኣሰ፣ ሞት ሒዙ ከጽንዖ ዘይከኣለ፣ ንሕልቅነትን ሽመታትን እናፈከረሎም ብግልጺ ዘስተሓፈሮም ወዲ ኣምላኽ የሱስ ክርስቶስ፣ ሕጂ እውን ኣብዚ ዘመን እዚ ኣብ ልዕሊ ኮሮና፣ ኣብ ልዕሊ ሕማማት፣ ኣብ ልዕሊ ስልጣናት፣ ኣብ ልዕሊ ናይ ሞት መንፈስ ሕጂ እውን ጎይታ እዩ። ሕጂ እውን ክንምክሓሉ ንኽእል ኢና። ሕጂ እውን ክንጽግዖ ንኽእል ኢና። ሕጂ እውን ከነዕርፍ ንኽእል ኢና ኣሕዋት። ሕጂ እውን ኣብኡ ፍጹም ዕረፍቲ ከነዕርፍ ይከኣለና እዩ ኣሕዋት። የሱስ ክርስቶስ ጎይታ እዩ ክንብል ከለና ብሓቂ እዩ ልዕሊ ኩሉ ጉይትነትን ሽመታትን ስልጣናትን ልዕል ዝበለ ስም ዘለዎ። እቲ ዝገረመኒ በቲ ሽም ተጻሕፈ ጥራይ እዩ ማዕሙቕ ሲኦል ተናዊጹ ኣሕዋተይ። ሎሚ ብጽድቂ ዝጠርዕ ሰብ ተዝርከብ፣ ሎሚ ብንጽህና ዝነብር ሰብ ተዝርከብ፣ ሎሚ ናይ ሓቂ ሰልፊ ውግእ ኣምላኽ፣ ውግእ እግዚኣብሔር ዝዋጋእ ሰብ ተዝርከብ፣ ሎሚ ጽቡቕ ገድሊ እምነት ዝጋደል ሰብ ተዝርከብ፣ ማዕሙቕ ሲኦል፣ ናይ ኮሮና መንፈስ፣ ናይ ሞት መንፈስ፣ ናይ ፍርሂ መንፈስ ኣንቀጥቂጡ ክንብርከኽ ምኸኣለ ነይሩ ኣሕዋተይ። ኣንቀጥቂጡ እናቀባጠረ ክግዛእ ምኸኣለ ነይሩ። ዓንተወይ ርኢናዮ ኢና፣ እቶም ኣጋንንቲ፣ እቶም ዘሳቕይዎ ነበሩ፣ እቶም ሰንሰለት ገይሮም ዝሓጽዎ፣ ዘብትኽዎ፣ ዝፈለይዎ፣ ዝበጣብሕዎ፣ ዝበጥሕዎ ዝነበሩ ናይ ኣጋንንቲ ናይ ሕልቅነታትን ፍግም ኢሎም እናቀባጠሩ እዮም ዝግዝእሉ ኣምላኽና። እናቀባጠሩ። ሎሚ ክትፈርሆም ምኽንያት የብልካን። ንሰይጣን ክትፈርሆም ምኽንያት የብልካን። ብሕልምኻ ክትፈርሆም ምኽንያት የብልካን። ብቐትሪ ክትፈርሆም ምኽንያት የብልካን። ኮሮና ኮይኑ ከይመጸካ ክትፈርሆ ምኽንያት የብልካን። የሱስ ክርስቶስ ሕጂ እውን ኣብ ልዕሊ ሞት ጎይታ እዩ፣ ኣብ ልዕሊ ሕማም ጎይታ እዩ፣ ኣብ ልዕሊ ኮሮና ጎይታ እዩ፣ ኣብ ልዕሊ ስልጣናት ጎይታ እዩ። ኣሕዋተይ፣ ክትምክሕሉ ትኽእሉ ኢኹም፣ ክትጽግዕዎ ትኽእሉ ኢኹም፣ ክትምርኮስዎ ትኽእሉ ኢኹም። ንሱ እዩ በትርና፣ ንሱ እዩ ሰይፍና፣ ንሱ እዩ ቀስትና፣ ንሱ እዩ ዋልታና፣ ንሱ እዩ ከውሕና፣ ዘይነቓነቕ ከውሕና ኣሕዋተይ። ብርግጽ ታሪኽ ሰፊሕ ስለ ዝኾነ፣ እዚ ሰብኣይ ክዛረብ ከሎ፣ ነዚ ሰብኣይ ተኪኤዮ፣ ክፉእ ስለ ዝኾነ፣ እዞም ኣገልገልቱ ሰይጣን ወይ የጸልሎም፣ ይቐትሎም። ሎሚ መሲልካ ንየሱስ ክርስቶስ ኣይቅበሎን እየ፣ ክጸንሕ እየ፣ ሃይማኖት ይሕሸኒ፣ ሰባት ከይሓሚኒ፣ ሰባት ከይዛረቡ ብዛዕባይ፣ ሰባት ከይጸልኡኒ እናበልካ ነቲ ራእሲ ጎይታ፣ ራእሲ ህይወት ዝኾነ የሱስ ክርስቶስ ትነጽግ ዘለኻ ወይለኻ። እቲ ራእሲ ዝኾነ ህይወት የሱስ ክርስቶስ ሪጀክት ትገብር ዘለኻ ወይለኻ። ዶሚኔሽን ናይ ኣጋንንቲ፣ ናይ ሕልቅነታት፣ ናይ ስልጣናት፣ ሰይጣን ንዘገልገልዎ፣ ዝሰዓብዎ መጨረሽትኡ ናብ ጥፍኣት ጥራይ ዝስዕቦም ኣሕዋተይ። የሱስ ክርስቶስ ግን ህይወት ምስ ተረፉ ክህበካ ይኽእል እዩ። ሰባት ተጸልኡኻ፣ ሰባት ተወገዙኻ፣ ሰባት ተረሓቑኻ፣ ኣዝማድካ እንተረሓቑኻስ እንታይ ትኸውን? ጴንጣ ኮይኑ እንተበሉኻ፣ እምነቱ ኸሒዱ እንተበሉኻ፣ እንተጸልኡኻ፣ እንተሓመዩኻስ እንታይ ትኸውን? ነዚ ራእሲ ዝኾነ ህይወት ብምስዓብካ፣ ናይ ዘለኣለም ህይወት ብምውሓስካስ እንታይ ትኸውን ሓወይ? ኣሕዋተይ፣ እዚ ሰብ እዚ ዲያብሎስ ክፉእ ስለ ዝኾነ፣ ነዚ መንእሰይ ብድሕሪኡ እቲ ቦታ ናይቲ ዝሞተ ንስኻ ክትትክኦ ኢኻ ተባሂሉ ተኪእዎ። ልዕሊ ምትካእ ኸዓ ኣብ ውሽጡ ዝነበሩ ካብ ኣቦታቱ ትሒዙ ዘምልኾ ዝነበረ ናይ ኣጋንንታዊ ሓይሊ ስለ ዝነበሮ፣ ንስኻ ምስ ሰይጣን ባዕሉ ሉሲፈር ምስኡ ክሰርሕ ኢኻ ተባሂሉ ተመሪጹ ክሰርሕ ጀሚረ እዩ። ኣነ ዝተወለድኩሉ ቦታ ኣንዳ ጥንቆላ እዩ። እንዳደኮርኩ እየ ዓብየ። ንሰይጣን እናገልገልኩ ስለ ዝዓበኹ ካልእ ዝፈልጦ ነገር የብለይን ኢሉ። ነገር ግን እቶም ንሰይጣን ዘምልኹ ወረቐት ናይ ብሉይ፣ ናይ ሓድሽ ኪዳን መጽሓፍ ቅዱስ ኣብ ውሽጡ ስለ ዝወሓጠ መንግስትና ኣናዊጽዎ ኣብ ከብዱ ምስ ኣተወ ኣብ ማዕሙቕ ኣብ ከብዲ ሲኦል ዝነበረ መናፍስቲ ኣናዊጽዎ። ስለዚ ክቕጻዕ ኣለዎ፣ ከጻርዮ ነይርዎ ክብሉ ከለዉ፣ እዚ ጎይታ እዚ ቁሩብ እንታይ ዓይነት ጎይታ ኢለ ብዙሕ ልቢ ይበልኩሉን ኢሉ። ብድሕሪኡ ካልእ ግዜ ሎሚ ሕዙን ኣሕዋተይ ክብለኩም ዝደለኹ ምስዚ ክዛረቦ ጽናሕኩ ስለ ዝኾነ፣ ሰይጣን ዝገብረልካ ሰናይ ብምሉኡ ዝመስል፣ እንዳ ጠንቆላይ ኬድካ ዝረኸብካዮ ውላድ፣ እንዳ ጠንቆላይ ኬድካ ዝረኸብካዮ ሃብቲ፣ እንዳ ጠንቆላይ ኬድካ ዝረኸብካዮ ንግዲ ዋጋ ከኽፍለካ እዩ። ዋጋ ከኽፍለካ እዩ። ዓጢንካ ንዲያብሎስ ዘምጻኻዮ ንግዲ፣ ዓጢንካ ዘምጻኻዮ ገለመለ ዋጋ ከኽፍለካ እዩ። እዚ ሰብ እዚ ክምስክር ከሎ ሓደ መንእሰይ እንዳ ጠንቆልቲ ከይዱ ማለት እዩ። ትምህርቲ ምእንቲ ንፉዕ ክኸውን ካብኡ ፒሮ ሂቦሞ። እታ ፒሮ እቲኣ ይጥቀም ስለ ዝነበረ ኣብ ትምህርቲ ንፉዕ ኮይኑ ሓሊፉ ማለት እዩ። ብማጂክ ሓሊፍዎ ማለት እዩ። ዳሕራይ ግን ዲያብሎስ ስቕ ኢሉ ስለ ዘይሂበካ ሓደ መዓልቲ ጸዊዑ ናይቲ ዝሃብናካ ጽቡቕ ነገርሲ ነቦኻ ዲኻ ነዴኻ ትስውእ ኢሎም ሓቲቶሞ እዩ። እቲ ቆልዓ ኸዓ ኣይፈለጠን ነይሩ። ዲያብሎስሲ ለካ እንዳ ጠንቋላይ ምስ ከድካ፣ ምስ ሰዓብካዮ፣ ናይ ሓሶት ትምህርቲ ምስ ሰዓብካ፣ ብድንቁርና ናብ ጸልማትን ምስ ነበርካ፣ መጨረሽትኡ ዲያብሎስ ህይወትካ ኢኻ። ሰራቒ ብጀካ ክሰርቕን ክሓርን ከጥፍን ንኻልእ ኣይመጽእን እዩ። ዲያብሎስ እቲ ቀንዲ ሰራቒ፣ እቲ ቀንዲ ቀታሊ ነፍሲ ይብለካ ኣለኹ ሓወይ ሓፍተይ። ሎሚ ህደመሉ፣ ሎሚ ኣምልጠሉ። ሃይማኖት ኣይሓዝካ፣ ከይብሉኒ ኣይሓዝካ። ኣምልጠሉ፣ ናብ የሱስ ንዓ። ስም የሱስ ጸዋዕ እሞ ደሓን። ስም የሱስ ጸዋዕ እሞ ንህይወትካ ሃቦ፣ ተበጀወኒ በሎ እሞ ክብጀወካ። ኣብዚ ምድሪ ጥራይ ኣይኮነን ክብጀወካ፣ ንዘለኣለም ክብጀወካ ከድሕነካ እዩ። ንዘለኣለም ከዕቁበካ እዩ። ንዘለኣለም ከጽልለልካ እዩ። እዚ ሰብ እዚ ነቲ መንእሰይ ኣቦኻ ዲኻ ክመውት ትደልስ ወይስ ኣዴኻ ኢሎሞ። እቲ መንእሰይ መጀመርያ ሰንቢዱ። ሕጂ ግን እንታይ ኢሎሞ? ንስኻ ናህና ንብረት ስለ ዝጠቀምካ፣ ናይ ማጂክ ንብረት ስለ ዝጠቀምካ፣ ወይ ንስኻ ክትመውት ኢኻ ኢሎሞ፣ ወይ ኣቦኻ ወይ ኣዴኻ ምረጽ ኢሎሞ። ደሓር እቲ መንእሰይ ኣቦ ይሙት ኢሉ። ሕጂ ዝፈርድ ዘሎ ዲያብሎስ ክፉእ እንድዩ። ከመይ ኣማውታ ኢኻ ክትመውት ትደሊ ምስ በልዎ፣ ተባኢሱ ክመውት እየ ዝደሊ ኢሉ። ደሓር ክፉእ መንፈስ ኣብቲ ከባቢ ንዝነበሩ ሰባት ኣምጺኡ ኣለዓዒሉ። ኣቦኡ ጽሩይ ስለ ዝነበረ፣ ጽሬት ይፈቱ ስለ ዝነበረ፣ ናይ ገዛ ጽሬት፣ ናይ ኣፍ ደገ ገዝኡ ጽሬት ይሕሉ ስለ ዝነበረ፣ ካብቲ ከባቢ ኣጋንንቲ ዝጸለውዎ፣ ኣጋንንቲ ዶሚኔት ገይሮም ንሓደ ሰኽራም ሰብኣይ ኣምጺኦም ኣብቲ ገዛ ሽንቲ ከም ዝሸይን ከም ዘባላሹ ይገብርዎ እሞ፣ እዚ ኣቦኡ ወጺኡ ክበኣስ ምስ ፈተነ፣ እቶም ኣብቲ ኣብኡ ዘለዉ ዶሚኔት ገይሮሞ ዘለዉ ኣጋንንቲ ኣብ ልዕሊ እዚ ሰብኣይ ተሲኦም ሃሪሞሞ፣ ወቒዖሞ። እቲ ሰብኣይ ሃሪምዎ። እቲ ሓቀኛ ቀስቲ ዝመጸ ግን ካብ ማዕሙቕ ካብ ሲኦል ዝመጸ ናይ ሰይጣን ቀስቲ ግን ነቲ ሰብኣይ ቀቲልዎ መይቱ። ቀታሊ ዝተባህለ እቲ ሰኽራም እዩ ዝገርመኩም። እቲ ሓቀኛ ቀታሊ ግን ዲያብሎስ። ስለዚ ድማ ጎይታ ንሱ ካብ መጀመርያ ቀታሊ ነፍሲ ኢልዎ። ብዙሕ ግዜ ኣይርድኣናን እዩ። ጎይታ ስለምንታይ ቀታሊ ነፍሲ ኢልዎ? ካብ መጀመርያ ቀታሊ ነፍሲ ንቃኤል ዶሚኔት ገይሩ ዘቕተሎ ዲያብሎስ እዩ። ቃኤል ኣይኮነን ቀቲልዎ። እቲ ሓቀኛ ቀታሊ ዲያብሎስ እዩ። ቀስቲ ዝለኣኾ ዲያብሎስ እዩ። ኣብ መንፈሳዊ ዓለም ዝኸውን ሎሚ የዒንትና ክኽፈት ኣለዎ። ህዝቢ ኣምላኽ ሎሚ የዒንትኹም ክኽፈት ኣለዎ። ደገ ዘለኹም ንባዕልኹም ንኣምላኽ ዘይትፈልጡ ኣብ ዓለም እንታይ፣ ንሕና መንፈሳውያን ኢና። መንፈሳዊ ነገር ምስ መንፈሳዊ እናዛመድና ቃል ኣምላኽ ብዝምህረሉ ቃል ኢና ንሰብኽ ኣሕዋተይ። መንፈሳውያን ኢና። ከም ስጋ ኣይንነብር ኢና። ንሕና ከም ስጋ ኣይንነብር ኢና። ቅልስና ምስ ሕልቅነት ስልጣናት መናፍስቲ እከይ ኣብ ሰማያት እዩ እምበር፣ ገዛ ጸልማት እዛ ዓለም እዚኣ ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን። ቅልስና ምስ ስጋ ኣይንበኣስን ኢና። ቅልስና መንፈሳዊ እዩ። ዝገርም፣ ቀስቲ ሰንድዮም ዝቐተልዎ ግን ንሳቶም ነይሮም ኢሉ። እቲ ሓቀኛ ሰይፊ ዝመጸ ካብ ሰይጣን እዩ። እቲ ዝተባእሰ ሰኽራም እዩ። ተኣስረ ሰኽራም እዩ። ብሌም ዝኾነ እቲ ሓቀኛ ቀታሊ ደም ዘፍሰሰ ግን ሰይጣን እዩ ኣሕዋተይ። ርኹስ መንፈስ እዩ። ርኹሳት መናፍስቲ ቀተልቲ ካብ መጀመርታ። ስለዚ ድማ ጎይታ ቀተልቲ፣ ሓሰውቲ እናበለ ኣብታ መንግስቲ ክርስቶስ ተራ የብሎምን ክብል ከሎ ምንጩ ቀትለት ኩሉ ንብረት ዲያብሎስ ስለ ዝሓዙ እዮም። ናቱ ስለ ዝገበሮም እዩ። ምስኡ ስለ ዘጸግዖም እዩ። ስለዚ ኣነ ንስኻትኩምን በዚ ነገር እዚ ክንዝንግዕ የብልናን ኣሕዋተይ። ክርስቶስ የሱስ ልዕሊ ኩሉ እዩ፣ ስልጡን እዩ ኣሕዋተይ። ልዕሊ ኩሉ እዩ ጎይታ። እምበኣር ብድሕሪኡ ነቦኡ ምስ ቀተሉሉስ ዝገረመኒ ይብል እዚ ሰብኣይ እዚ ንባዕሉ፣ እዚ መንእሰይ እዚ፣ እዚ ዝምስክር ዘሎ። ቅኒ ኢሉ ከዓሲ ሰይጣንሲ ደም ናይቲ መንእሰይ ከኣ ኣምጻለይ ኢልኒ ኢሉ። ደም ናይ ኣቦኡ ቀቲሉ ዝዓርፍ መሲልዎ ኢሉ። ደም ናይቲ መንእሰይ ናይ ባዕሉ ከኣ ደልየ ኣለኹ ኢሉ። ሰይጣን ክፉእ ኣሕዋተይ። ብጀካ ክሰርቕን ክሓርድ ከጥፍእን ንኻልእ ኣይመጽእን እዩ። እንተስ ኮሮና ኮይኑ ክግለጽ ከሎ፣ እንተስ ቀስቲ ኮይኑ ክግለጽ ከሎ፣ እንተስ ካልእ ኮይኑ ቀታሊ ነፍሲ እዩ። የሱስ ክርስቶስ ወዲ ኣምላክ ግን ግብሪ ዲያብሎስ ከፍርስ እዩ ዝተጋህደ። ወዲ ኣምላክ ግን ግብሪ ዲያብሎስ ከፍርስ እዩ ዝተጋህደ ኣሕዋተይ። ግብሪ ዲያብሎስ ከፍርስ ዝተጋህደ ወዲ ኣምላክ ብኣይን ብኣኻን ኮይኑ ሕጂ እውን ግብሪ ዲያብሎስ ከፍርሶ ይደሊ ኣሎ ኣሕዋተይ። ግብሪ ዲያብሎስ ናይ ኮሮና መንፈስ፣ ናይ ሞት መንፈስ፣ ናይ ፍርሂ መንፈስ፣ ናይ ጭካነ መንፈስ፣ ናይ ቅንኢ መንፈስ፣ ናይ ተንኮል መንፈስ፣ ናይ ኩራ መንፈስ፣ ናይ ቂም መንፈስ፣ ናይ ክፍኣት መንፈስ ክወቕዖ ይደሊ ኣሎ ኣሕዋተይ። ብትኽክል ክወቕዖ ይደሊ ኣሎ። ደሓር ብድሕሪኡ ነዚ ሰብ እዚ ከምኡ ምስ ገበሮ ነቲ መንእሰይ እውን ከም ዝመውት፣ ሞት ኩሉ ምንጩ እቲ ክፉእ እዩ ኣሕዋተይ። ናይዚ ሰብ እዚ ንእሽተይ መጨረሻ ክብለኩም ዝደሊ እንታይ እያ? ታሪኹ ብዙሕ እንድዩ። ብድሕሪኡ ካልእ ሰብ ድማ ክመውት ኣለዎ ዝተባህለ ንሓደ እውን ጸዊዖ እሞ ነቦኻ ዲኻ ክመውት ትደሊ ነዴኻ? ምክንያቱ ሰይጣን እንዳ ጠንቋላይ ኬድካ ከተጠንቁል ከለኻ፣ ኢለይ ኣንብቡለይ ኢልካ ከተንብብ ከለኻ፣ ፓልም ሪደርስ ኬድካ ከተንብብ ከለኻ፣ ኣብ ጋዜጣ ናይዛ ዓዲ ኣስትሮሎጂ ገለመለ ዝበሃል ዕድልካ ክንነግረካ ኢና፣ ኣብ ፌስቡክ መጽእ ዕድሜኻ ክንነግረካ ኢና፣ ዕድልካ እንታይ ዓይነት ሰበይቲ ክትምርዓው ኢኻ፣ እንታይ ዓይነት ሰብኣይ ክትምርዓው ኢኻ፣ እንታይ ዓይነት ደቂ ክህልውካ እዮም። እዚ ኩሉ ካብ ኣምላኽ ኣይኮነን፣ ተጠንቀቕ። ኣጋንንታዊ ጽልዋ ዘለዎ ካብ መንፈስ ማዕሙቕ ዝመጽእ ዘሎ ስቕ ኢሉ ከይመስለኩም። ኣስትሮሎጂ ከመይ ጌርካ ከም ትኸውን፣ እንታይ ዓይነት ውሉድ ክህልውካ እዮም፣ ከመይ ክትከውን ኢኻ፣ እዚ ኩሉ ዝፈልጥ ወዲ ኣምላኽ የሱስ ክርስቶስ ጥራይ ኣሕዋተይ። እቲ ክፉእ መንፈስ ግን ንዕኡ ሕራይ ኢልካ እንተ ደኣ ኢዳውካ ሂብካዮ ምስኣ ነፍስኻ ክወስዳ እዩ። ንዕኡ ሕራይ ኢልካ ክሊክ እሞ ግበራ፣ ክኣስወካ እዩ፣ ከሳቕየካ እዩ፣ ብሕልሚ ከሳቕየካ እዩ፣ ብቐትሪ ከሰንብደካ እዩ፣ ብሕማም ክኣትወካ እዩ። ኣብ ቤትካ ክኣቱ እዩ፣ ብደቅኻ ክመጸካ እዩ፣ ብስድራኻ ክመጸካ እዩ። እንዳ ጥንቁልና፣ እንዳ ድግምቲ፣ እንዳ ሽሑር፣ እንዳ ገለመለ፣ እንዳ ማጂክ ብምሉኡ መሰረቱ ማዕሙቕ ሲኦል እዩ። We have nothing to do with it. ኣብ መጨረሻ ክብለኩም ዝደሊ ንኻልእ ሰብ ድማ ክንቀትሎ ኢልና ሰይጣን ክቐትሎ ምስ ፈረደሉ፣ እዚ ሰብ እዚ ግን እንታይ ምዃኑ ኣይፈለጥዎን። ክመውት ምስ ተባህለ እቲ ሰብኣይ የሱስ ምስ በለ፣ ኣብ ዘሎ እቶም ክቐትልዎ ዝሓሰቡ፣ እቶም ከጨንቕዎ ዝሓሰቡ፣ ካብ ሰማይ ዝወደቑ መላእኽቲ ይኹኑ ኣጋንንቲ ይኹኑ ብዘየገድስ፣ የሱስ ዝብል ልዕሊ ኩሉ ስም እዩ ኣሕዋተይ። እኳ ደኣ ኣነ ከይደ ሪፖርት ክገብር ከለኹ ንዲያብሎስ ምስ ነገርክዎ፣ የሱስ ኢሉ ምስ ጸውዐስ ብተኣምር ድሒኑ ምስ በልክዎ፣ የሱስ ምስ በልክዎ፣ ኣብ ዝፋኑ ዝነበረ ዲያብሎስ እግዚኣብሔር ይግናሓዮ፣ እግዚኣብሔር የውድቆ፣ ብርእሱ ጻሕ ኢሉ ኣብ መሬት ወዲቑ ኢልዎ። ኣሕዋተይ፣ እንታይ ክብል ደልየ ኣለኹ? ስም የሱስ እሱ ስለ ዝበለኒ ኣይኮነን። መጽሓፍ ቅዱስ ግን ኩሉ ስም ንእግዚኣብሔር ኣቦ ክብሪ ክብል ንየሱስ ክርስቶስ ክንበርከኽ እዩ፣ ንየሱስ ክርስቶስ እልል ክብል ይብለና እዩ። የሱስ መድሓኒ እዩ። የሱስ መናገፊ እዩ። የሱስ ከኣሊ እዩ። የሱስ ሓራ ዝገብር ስምን ህይወትን ዘለዎ እዩ ኣሕዋተይ። መንፈሳዊ ውግእ ክንዋጋእ ኣሎና ሎም እምበኣር ኣሕዋተይ። ቅድም ብንጽህና፣ ቅድም ብግብሪ ጽድቂ። ገርመኩም፣ ምስዚ ናይ ዲያብሎስ ዝበሃል፣ ምስ ሓሶት፣ ምስ ክፍኣት፣ ምስ ተንኮል፣ ምስ ቂም ግዳይ ኣይሃለወና። ሓንሳብ ሓንሳብ ዲያብሎስ ደቂ ቢልያል ኣልዒሉ ክንቅየም ምእንቲ ከም ንቕየም ክገብረና ክፍትን እዩ። ደቂ ቢልያል ኣልዒሉ ክስሕበና ክፍትን እዩ። We should never allow him. ኣይንቕየምን። ንዝሳጉና ንጽልየሎም፣ ምሕረት ንገብረሎም። ንዝሓሚና ንምዕዶም። እናተሓመና ንምዕድ እዩ። ንዝሓሚና ንምዕዶም። ብዛዕባና እከይ ዝዛረቡ ንጽልየሎም፣ ንዘሳጉጉና ንጽልየሎም። ኣይንቕየምን። ቂም ናቱ እዩ። ኣይንጸልእን። ቀታሊ ነፍሲ ንሱ እዩ። ንማንም ኣይንጸልኦን። ንዝጸልኣና ነፍቅሮ። ሪኢኹም? ንሕና ናይ ኣቦና ኢና። ኣቦና መፍቀሪ እዩ። ጽልኢ፣ ቁጥዓ፣ ሻራ፣ ምፍልላይ፣ ቅንኣት፣ ቅትለት፣ ተንኮል፣ ስኽራን፣ ጓይላ፣ እዚ ኩሉ ዋንኡ ዲያብሎስ ይበሃል። ዋና ናህና፣ ጎይታ ናህና ለውሃት፣ ሕያውነት፣ ህድኣት፣ እምነት፣ ይኣኽለኒ ምባል፣ ፍቕሪ፣ ንጽህና፣ እዚ ዝኣመሰለ እዩ ናህና ማንነትና ኣሕዋተይ። ብንጽህና፣ ብፍቕሪ፣ ብትዕግስቲ፣ ብለውሃት፣ ብሕያውነት፣ ብምሕረት። እዚ ኢና ክንለብስ ዝግባኣና። እዚ ዝለበሰ ሰብ ኣሽንኳይ ስም የሱስ ጸዊዑ ከይጸውዖ ከሎ ማዕሙቕ ናይ ዲያብሎስ የናውጾ። ናይ ኮሮና መንፈስ የናውጾ። ነዚ ዓለም ረቢሽዋ ዘሎ መንፈስ የናውጾ፣ የንበርክኾ፣ እናቀባጠረ ከም ዝግዛእ ብበትሪ ሓጺን ይቕጥቅጦ። ወዲ ኣምላኽ የሱስ ክርስቶስ ግብሪ ዲያብሎስ ከፍርስ እዩ ዝተጋህደ። ግብሪ ዲያብሎስ ከፍርስ እዩ ዝተጋህደ። ብበትሪ ሓጺን ይቕጥቅጦም፣ እናቀባጠሩ ፍግም ኢሎም እናሰገዱ ይግዝእዎ። እቶም ከምዚ ዝለበሱ ብሓቂ ብፁዓን እዮም። እቶም ንየሱስ ክርስቶስ ከም ጎይታኦምን ከም ኣምላኾም ዝተቐበሉ ህዝቢ ብሓቂ ብፁዓን እዮም። እቶም ኣብ ወዲ ኣምላኽ ኣብ የሱስ ክርስቶስ ህይወቶም ዝጠቕለልዋ ዘዕቆብዋ ብሓቂ ብፁዓት እዮም። ካብ ፍርሃት ይድሕኑ፣ ካብ ሓይሊ ጸልማት ይድሕኑ፣ ካብ ናይ ሞት መንፈስ ይናገፉ፣ ካብቲ ብለይቲ ዝውርወር ፍለጻ ይሽፈኑ። ናይ እግዚኣብሔር ባዕሉ ዋልታ ይኾኖም፣ ከም ብጸጋ ይኸቦም። ኩልንትንኦም ብሩኻት እዮም። ቤቶም ብሩኽ፣ ውሉዶም ብሩኽ፣ ምእታዎም ብሩኽ፣ ኣብ ምውፅኦም ብሩኽ፣ ተግባር ኣእዳዎም ብሩኽ፣ ጥዕናኦም ብሩኻት፣ ስድርኦም ብሩኻት ይኾኑ። ኩልንትንኦም ብሩኽ። እቲ ኣብ ኣምላኽ ዝተዓቖበ ሰብ ብሓቂ ብፁዕ እዩ ኣሕዋተይ። ኣብ ኣምላኽ ዘዕረፈ ሰብ ብሓቂ ብፁዕ እዩ። ስለዚ እምበኣር ኣብ እግዚኣብሔር ክነዕርፍ ይግባኣና ሎም ኣሕዋተይ። ዝተገብረልና ኸ ከምዚ ሰብኣይ ክንነግር ይግባኣና፣ ክንነግር ይግባኣና። የሱስ መድሓኒ እዩ ኢልና ክንነግር ይግባኣና። ንዓይ ገይሩለይ ንበል ኣሕዋተይ። ሎሚ ተጨኒቖም ዘለዉ መፍትሒ ንኹኖም፣ ፈሪሆም ዘለዉ ትብዓት ንኹኖም፣ ኣጆኹም ንበሎም ኣሕዋተይ። ኣምላኽና ልዕሊ ኮረና እዩ። ኣምላኽና ንኮረና ዘምጽአ መንፈስ ቀጥቂጡ ባዶ ዝገብር ኣምላኽ እዩ። ንሕና ኣብ ከረጺት ኣምላኽ ዝተጠቕለልና ህዝቢ ኢና። ኣምላኽ ዘዕቆበና ዘጽለለልና ከውሒ ኮይኑ ዝቖመልና ህዝቢ ኢና። ስለዚ እምበኣር መንፈሳዊ ውግእ ክንዋጋእ ንጀምር። ኣብ ክንዲ ቤትና ንዋጋእ። መንፈሳዊ ውግእ ንዋጋእ። ኣብ ክንዲ ቤትና ንዋጋእ። ኣብ ክንዲ ቤተሰብና ንዋጋእ። ኣብ ክንዲ ሓዳርና ንዋጋእ። ኣብ ክንዲ ማሕበር ንዋጋእ። ኣብ ክንዲ ህዝብና ንዋጋእ። ኣብ ክንዲ ሃገር ንዋጋእ። ኣብ ክንዲ ደቂ ሰባት ኩሎም ንዋጋእ። ነዚ ናይ ኮሮና መንፈስ ከንበርክኾ ዝኽእል፣ ሓቀኛ ፈውሲ ከምጻሉ ዝኽእል፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ካብኡ ጥራይ እዩ ዝወርድ። የዒንትኹም ናብ ኦክስፎርድ ኣይጠምቱ፣ ናብ ኦክስፎርድ ዩኒቨርሲቲ ኣይጠምቱ፣ ናብ ካልእ ተመራመርቲ ናይ ኣሜሪካውያን ናይ ኣውስትራልያውያን ኣይጠምቱ። እቲ ሓቀኛ ፈውሲ ካብቲ ኣቦ ብርሃናት ምምልላስ ጽላሎት ዘይብሉ ምንጪ ኩሉ ሰናይ ካብ እግዚኣብሔር ኣቦ ብወዱ ብየሱስ ክርስቶስ ጥራይ እዩ ዝወርድ። የዒንተይ ናብ ኣኽራን ኣልዕል ኣለኹ፣ ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ረድኤትና ብሓቂ ካብቲ ሰማይን ምድርን ዝገበረ ምምልላስ ጽላሎት ዘይብሉ ኣምላኽ ኩሉ ምንጪ ኩሉ ሰናይ እግዚኣብሔር ኣቦ ብወዱ ብየሱስ ክርስቶስ ጥራይ እዩ ዝመጽእ ናባና። የዒንትና ካብ ሳይንቲስት ኣርሕቕዎ፣ ካብ ዓዲ እንግሊዝ ኣርሕቕዎ፣ ካብ ጀርመን ኣርሕቕዎ፣ ካብ ዓዲ ጥልያን ኣርሕቕዎ። ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ኣብ መስቀል ብደሙ ዝዓደገና፣ ሕጂ ኸኣ ንዘለኣለም ዋሕስ ዝኾነና፣ ኣብ ቅድሚ ኣቦ ዝረኣየልና፣ ኣብ ክንዳና ኸኣ ለይትን መዓልትን ዘማልድ ዘሎ ሓቀኛ መማለዲ፣ ጻድቕ መማለዲ፣ ብደም ርእሱ ናብ መቕደስ ኣምላኽ ዝኣተወ ወዲ ኣምላኽ የሱስ ክርስቶስ ናብኡ ጥራይ ትኸልወን። ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን። ኣሕዋተይ፣ ናብ የሱስ ዝጥምቱ የንጸባርቑ፣ ገጾም ድማ ኣይሓፍርን እዩ። የዒንትና ካብ ሰብ ኣልዕልዎ፣ ካብ መንግስታት ኣልዕልዎ፣ ካብ ሃብታማት ኣልዕልዎ፣ ካብ ስልጡናት ኣልዕልዎ፣ ካብ ምሁራት ኣልዕልዎ፣ ናብቲ ኩሉ ዝኽእል ናብ ሰማያት ግበርዎ። መፍትሒ ምሳኻ እዩ ዘሎ። ኣታ ክርስትያን፣ ኣታ ሰዓቢ ክርስቶስ፣ መንፈሳዊ ውግእ ተዋጋእ፣ ኣማልድ እሞ ካብ ሰማያት ክተውርዶ ኢኻ። ደሓር ሰባት ወላ እንተጋህድዎ፣ ዝገርመኩም ኩሉ ሰናይ ነገር ኣብ ምድሪ ዘሎ ጽቡቕ ኩሉ፣ ሓደ መዓልቲ ንጎይታ ከምዚ ኢልዎ ሓደ ሃብታም ሰብኣይ መጺኡ፣ ሄር ኢልዎ። ንምንታይ ሄር ትብለኒ ኢልዎ ጎይታ። ብርግጽ ሄር እኳ እዩ። ብጀካ ኣምላኽሲ ሄር፣ ሄር ማለት ጽቡቕ ማለት እዩ፣ ምሉእ ማለት እዩ። ብጀካ እግዚኣብሔር መን ኣሎ ኣምላኽ? ብዘይ ጎይታናኸ መን ኣሎ ከውሒ? ጽቡቕ በይኑ እዩ። ኣብዚ ምድሪ ዘሎ ጽቡቕ ንሕና ከማን ክንፈልጦ ኣይከኣልናን። ክሳብ ሎም መዓልቲ ሰባት ዝገበርዎ መሲልና፣ እንበልዖ እንጌራ ካብ ሰባት መሲልና፣ እንነብሮ ሃገር ካብ ሰባት መሲልና፣ ዕረፍትና ናይ ሰባት መሲልና፣ ድቃስና ኣብ ዓራትና መሲልና፣ ጥዕናና ኣብ ምግብና መሲልና። ብርግጽ ክገርመኩም፣ ጥዑይ ጥዕና ምንጩ እግዚኣብሔር ኣቦ እዩ። ጥዑይ ኣእምሮ ምንጩ እግዚኣብሔር ኣቦ እዩ። ጥዑይ ሓዳር ምንጩ እግዚኣብሔር ኣቦ እዩ። ጥዑይ ሰናይ ነገር ኩሉ ምልኣት ትርእይዎ ኣብ ምድሪ ብምሉኡ ካብቲ ኣቦ ብርሃናት ምምልላስ ጸሎት ዘይብሉ ምንጪ ኩሉ ሰናይ ነገር ካብ እግዚኣብሔር ኣቦ ብወዱ ብየሱስ ክርስቶስ ጥራይ እዩ ዝወርድ። ኣሕዋተይ፣ የዒንትና እምበኣር ናብኡ ንግበሮ። ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን። ሎሚ ዝፈርሃኹም ቅድሚ ምውዳእ ኣሕዋተይ፣ ሎሚ ብፍርሃት ተታሓዝኩም ሎሚ ዕረፍቲ እዩ። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም። ዝገርመኩም ዓንተወይ ዘንብብኩልኩም ሰብኣይሲ ነቲ ተጸሊሉ መቑሑ ዝበትኽ ነበረ ከኣሲ ኣብ እግሪ የሱስ ኮፍ ኢሉ ምስ ረኣይዎ ብለና። ኣንታ ጭንቀት ኮይንካ ዕረፍቲ ዝሰኣንካ፣ ካብ ሰብ ዝተፈለኻ፣ ብኣእምሮኻ ካብ ሰብ ዝተፈለኻ፣ ብልብኻ እትናወጽ፣ ብፍርሂ እትነብር፣ ኣብ እግሪ የሱስ ክርስቶስ ኮፍ በል እሞ፣ ኣቶም ኩልኹም እትጽዕሩን ጾር ዝኸበደኩምን፣ ጾር ዝኸበደካ፣ ጾር ሓጢኣት፣ ጾር ጭንቀት፣ ጾር ፍርሃት፣ ጾር ሕማም ዝኸበደካ፣ እቲ ሓቀኛ መዕረፊ የሱስ እዩ። ንዓ ናብ የሱስ ዕርፍ። ብዘይ የሱስ ዕረፍቲ የለን። መገድን ሓቅን ህይወትን ኣነ እየ ኢሉ። ብዘይ ብኣይ ሓደ እኳ ናብ ኣቦ ክበጽሕ ዝኽእል የልቦን። ሎሚ የሱስ ኢልና እምበኣር ኣሕዋተይ፣ የሱስ ኢልኩም ጸውዕዎ። ኣብ ገዛኹም ጸውዕዎ፣ ንግሆ ጸውዕዎ፣ ምሸት ጸውዕዎ፣ ኣብ ምእታውኩም ጸውዕዎ፣ ኣብ ምውጻእኩም ጸውዕዎ፣ ኣብ ልዕሊ ደቅኹም ጸውዕዎ፣ ኣብ ስድራኹም ጸውዕዎ፣ ናብ ኣሕዋትኩም ጸውዕዎ። የሱስ በልዎ። እቲ መናገፊ፣ እቲ መድሓኒ፣ እቲ መጽለሊ፣ እቲ ፈዋሲ፣ እቲ ሓያል፣ እቲ ብርቱዕ፣ እቲ ጅግና፣ እቲ ተዋጋኢ። ዘለዓለማዊ፣ እቲ ሕያዋይ፣ እቲ መሓሪ፣ እቲ ንጉስ ነገስታት፣ እቲ ጅግና፣ እቲ ገንሸል ተሓሪዱስ ብደሙ ህዝብን ኣህዛብን ዝዓደገ ወዲ ኣምላኽ የሱስ ክርስቶስ። የሱስ በልዎ፣ ካብ ቤትኩም ክርሕቕ እዩ እቲ ክፉእ። የሱስ በልዎ፣ ካብ ስድራኹም ክርሕቕ እዩ። የሱስ በልዎ፣ ካብ ኣሕዋትኩም። የሱስ በልዎ፣ ኣብ ልዕሊ ደቅኹም። የሱስ በልዎ፣ ካብ ህዝቢ ኣምላኽ። የሱስ በልዎ። ስም የሱስ ሓያል እዩ ኣሕዋተይ። እናቀባጠሩ ዝግዝእዎ ማዕሙቕ ዘናውፅ፣ ብዘለዎ ሕልቅነታትን ስልጣናቶምን ኣብ ዘለውዎ ዘንቀጥቅጡ፣ እናንቀጥቀጡ መእተውን መውፅእን ዝስእንሉ። ኣብ መንፈሳዊ ዓለም ክንፅውዖ ከለና ገርመኩም፣ ኩሉ እንትንኦም ተበላሽዩ፣ ኩሉ ተናዊፆም፣ መእተውን መውፅእን ስኢኖም፣ ዲያብሎስ ከይተረፈ እናንቀጥቀጠ ብግንባሩ ፍግም ኢሉ ንስም የሱስ ይግዛእ እዩ ኣሕዋተይ። ኮረና ተንበርኪኹ ፍግም ኢሉ ንስም የሱስ ይግዛእ እዩ። ናይ ኮረና መንፈስ ስለ ዝግዛእ ንኮረና ብናይ ኮረና መንፈስ እንተ ኣንበርኪኽናዮ ኮረና ክሰግድ እዩ፣ ክግዛእ እዩ ኣሕዋተይ። ናይ ሞት መንፈስ ንገዝኦ ሞት ይግዛእ። ኣምላኽ ዘይበሎ፣ ብዘይ ኣምላኽ ናብ ቤትና፣ ናብ ቤት ኣቦና ሞት ኣይመጽእን እዩ። ካብ ኣምላኽ ዘይኮነ፣ ኮረና ዘምጽኦ፣ ሕልቅነታት ዘምጽዎ፣ ኣጋንንቲ ዘምጽዎ፣ ናይ ዲያብሎስ ዶሚኔሽን ኩሉ በኢየሱስ ክርስቶስ ናዝራዊ ስም ካብ ህይወትኩም፣ ካብ ቤትኩም፣ ካብ ቤት ኣቦኹም በኢየሱስ ስም ይቀንጠጥ። ይጽውዕ ኣለኹ። እዚ ስም እዚ ልዕሊ ኩሉ ስም እዩ። እዚ ስም እዚ ሓራ ዝገብር ስም እዩ። እዚ ስም እዚ ዕረፍቲ ዝህብ ስም እዩ። እዚ ስም እዚ ካብ ፍርሃት ሓራ ዘውፅእ ስም እዩ። ስም የሱስ፣ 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 የሱስ ካብ ዶሚኔሽን፣ ካብ ግዝኣት፣ ካብ ፍርሃት፣ ካብ ኦብሰሽን፣ ካብ ዝተፈላለየ ዓመፅ ናይ ጸላኢ በኢየሱስ ስም ሓራ ውፁ። በኢየሱስ ስም ሓራ ውፁ። በኢየሱስ ስም ሓራ ውፁ። በኢየሱስ ስም ሓራ ውፁ። ካብ ዶሚኔሽን፣ ካብ ኦብሰሽን፣ ካብ ዝተፈላለየ ጸቕጢ ናይ ዲያብሎስ፣ ካብ ዝተፈላለየ ናይ ጸቕጢ ናይ ዲያብሎስ፣ ካብ ሕልቅነታት፣ ካብ ስልጣናት፣ ካብ ማዕሙቕ ዝወፀ ብምሉእ መናፍስቲ ሎሚ ንቃወሞ ኣለና። ማዕሙቕ ናይ ጸልማት ንቃወሞ ኣለና። ናይ ኮሮና መንፈስ ርእሱ ኮሮና ኢሉ ርእሱ ዝሸመ መንፈስ፣ ክራውን ዝገበረ ርእሱ፣ ርእሱ ክራውን ዝገበረ። እዚ ኮሮና ዝብል ሽምሲ ካብ ክራውን ይመጽእ ኢሎሞ። ክራውን ማለት ኣኽሊል ማለት እዩ። ርእሱ ኣኽሊል ዝገበረ መንፈስ፣ ርእሱ ዘሰልጠነ መንፈስ በኢየሱስ ክርስቶስ ስም ይወቓዕ ንበሎ። ማዕሙቑ ይወቓዕ፣ ስሩ ይወቓዕ፣ በኢየሱስ ስም ይወቓዕ። ህዝቢ ኣምላኽ ብጽድቂ ዝዋግኡ፣ ሰልፊ ውግእ እግዚኣብሔር ዝፈልጡ ክንከውን እግዚኣብሔር፣ የዒንቶም ዝተኸፍቱ፣ የዒንቲ ልቦናኦም ዝተኸፍቱ ክንከውን እግዚኣብሔር ይደልየና ኣሎ። የዒንቲ ልቦናኦም ዝተኸፍቱ፣ ዝተዓጥቁ፣ ሰልፊ ውግእ እግዚኣብሔር ዝፈልጡ፣ የዒንቶም ዝተኸፍተ ክንከውን ደልየና ኣሎ ኣሕዋት። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ የመክሕ ኣሕዋት። የሱስ የጸግዕ እዩ። ክንጽግዖ ከለና ብሓቂ ስለ ዘጸግዕ እዩ። ክንምክሓሉ ከለና ብሓቂ ስለ ዘመክሕ እዩ። ደው ክንብለሉ ከለና ደው ስለ ዘብል እዩ ኣሕዋተይ። ስለዚ እምበኣር በዚ ነገር እዚ፣ እዚ መንፈሳዊ ውግእ ዝበሃል ክንመሃሮ ኢና፣ ስቲል ክንመሃሮ ኢና። ምክንያቱ ተስፋ ናይ ዓለም ቤተ ክርስቲያን እያ። ተመራመርቲ ከይመስለኩም፣ ተመራመርቲ ተስፋ ናይ ዓለም ንኮረና ኣንበርኪኹ ክገዝእ ዝኽእል እግዚኣብሔር ኣቦ ብወዱ ብየሱስ ክርስቶስ ጥራይ። እቲ ምንጪ ሰናይ ነገር ኣብ ኦክስፎርድ የለ፣ ኣብ ሃርቫርድ የለ፣ ኣብ ጀርመን የለ፣ ኣብ ዓዲ ጥልያን የለ፣ ኣብ ቻይና የለ። እቲ ምንጪ ኣብ ሰማያት ኣሎ። እቲ ኣቦ ብርሃናት ኣብ ሰማያት ኣሎ። ንዓና ኸዓ ኣቦና እዩ፣ ብወዱ ብየሱስ ክርስቶስ ዝዓደገና ኣብኡ እዩ ዘሎ። ካብ ሰማይ እዩ ክወርድ ዘለዎ ኣሕዋት ኩሉ ሰናይ። ናይ ቀደም እውን ገርመኩም፣ እዚ ኩሉ ጽቡቕ ሓካይም ዘምጽዎ፣ ሰባት ዘምጽዎ እዩ ዝመስለና። ምንጪ ሰናይ ኩሉ ንሱ ባዕሉ እዩ ኣሕዋት። ሓደ መዓልቲ ክገልጸልና እዩ ኩሉ ኣብ ምድሪ ዘሎ ጽቡቕ ነገር። ምንጩ እግዚኣብሔር ባዕሉ እዩ ኣሕዋት። ኣብ ሰብ ሰናይ የለን። ካብ ሰብ ጽቡቕ ነገር የለን። ካብ ሰብ ጽቡቕ እግዚኣብሔር። ስለዚ እግዚኣብሔር ጽቡቕ ነገር ክመጽእ ከሎ ግን ኣምላኽ ጽልዋ ይገብር እሞ ኣምላኽ ይማርኽ። ንሕና ክንጽሊ ከለና፣ እቶም ሕልቅነታትን ስልጣናትን ክግዝኡ ከለዉ ከነንበርክኾም ከለና፣ እግዚኣብሔር ኣእምሮ እቶም ተመራመርቲ ተጠቂሙ ይመጽእ፣ ይስዕሮ። ኣብ መንፈሳዊ ዓለም እዩ ዝሰዓር እብለኩም ኣለኹ። ኣብዚ ስጋዊ ዓለም ኣይኮነን ዝሰዓር። እንሰምዖ ዘለና ኩሉ ዘፍርህ እዩ። ዘፍርህ፣ ብስጋ ዘፍርህ ነገር እዩ ዘፍርህ። ነገር ግን ንሕና ግና ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ዝበለና ጎይታ ኣዚና ኢና ንኣምኖ። ልብኹም ኣይሸበር ኣሕዋተይ፣ ልብኽን ኣይሸበር ኣሓት። ብኣምላኽ እመና፣ ብወዲ ኣምላኽ ብየሱስ ክርስቶስ እመኑ። ኣምላኽ ዝተጸግዐ ህዝቢ ብፁዕ እዩ። ኣብ የሱስ ዝተጸግዐ ህዝቢ ብፁዕ እዩ። ንየሱስ ዝኣመነ ሰብ ብፁዕ እዩ። ካብ ፍርሃት ይላቐቕ፣ ኣብ ዕረፍቲ ይነብር፣ ምሉእ ሰላም ይህልዎ። የሱስ ክርስቶስ ጎይታ እዩ ኣሕዋተይ። እምበኣር ከም ዝተምሃርናዮ ዓንተወይ፣ ምናልባት ክንውድእ ከለና ሼር ግበርዎ ንኻልኦት ኣሕዋት ምእንቲ ክጥቀሙ። ነገር ግን ተስፋና እግዚኣብሔር እዩ። እስከ ሓቢርና ንጸሊ እሞ ክውድእ እየ። ጎይታ፣ ስለ ኣሕዋተይ ተመስገን፣ ስለ ኣሓተይ ተመስገን፣ ስለ ዝሃብካና ምድሓን ተመስገን። ጽቡቕ በይንኻ ኢኻ። ብጀካኻ ጽቡቕ የለን። ምንጪ ኩሉ ሰናይ ንስኻ ኢኻ። ምንጪ ዕረፍቲ ንስኻ ኢኻ። ምንጪ ፈውሲ ንስኻ ኢኻ። ኣባኻ ንውክል ኣለና። የዒንትና ናባኻ ይጥምታ ኣለዋ። የዒንትና ናባኻ ይጥምታ ኣለዋ። ፈውሲ ነዚ ህዝቢ እዚ እግዚኣብሔር፣ ናይ ኮሮና መንፈስ ብኢየሱስ ክርስቶስ ስም ይተኣሰር። እግዚኣብሔር፣ ናይ ስቓይ ዘመን ይእከል፣ ዕረፍቲ ይምጻእ እሞ እግዚኣብሔር፣ ሓቂ እዩ፣ ደቂ ሰባት ጽጉባት እዮም። ሎሚ ኣምላኽ ኣምላኽ ይብሉ እሞ ምስ ረሃዎም ድማ ከም ደቂ እስራኤል ክርስዑኻ እዮም። ናብ ኣምልኾ ጣዖት ክኸዱ እዮም፣ ርእሶም ከምልኹ ክጅምሩ እዮም። እግዚኣብሔር፣ ንስኻ ግና ስለ ምሕረትካ ክትብል ሎሚ እግዚኣብሔር ምሕረት ግበር። ኣብዚ ምድሪ እዚ እግዚኣብሔር ፈውሲ ግበር። ዲያብሎስ እቲ ቀታሊ ነፍሲ ነፍሳት ክቐትል ክሰርቕ ስቕ ኢልካ ኣይትሕደጎ። እግዚኣብሔር፣ ስለዞም ምሳይ ዝጽልዩ ዘለዉ ኣሕዋተይ እባርኸካ ኣለኹ። ጎይታ፣ ንሳቶም ስለ ዘዕቆቡ ኣብ ስምካ ተመስገን። ዘይፈለጡኻ እንተለዉ ኮይኖም ብኢየሱስ ክርስቶስ ንስምካ ይፍለጥዎ። ንዓኻ ይቀበሉኻ። ኣባኻ ይንበሩ። እግዚኣብሔር ይባርኽኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። የሱስ ክርስቶስ ጎይታ እዩ። ተባረኹ። የቐንየለይ። እግዚኣብሔር ብርኽ የብልኩም። ተባረኹ። የቐንየለይ፣ የቐንየለይ። ኩልኻትኩም እግዚኣብሔር ይባርኩም። ክኸይድ፣ እግዚኣብሔር ይባርኩም። ሼር ግበርዎ። ምናልባት ንካልኦት ሰባት እንድሕር ደኣ ክጥቀሙ ኮይኖም ሼር ግበርዎ እሞ ካልኦት ሰባት ክሰምዕዎ እሞ ክባረኹሉ፣ ፈውሲ ከኣ ክንከውን ብሓቂ። እግዚኣብሔር ግን ብርኽ የብልኩም። ናይ ብሓቂ እየ ዘፍቅረኩም፣ ብክርስቶስ የሱስ ኣዝየ እየ ዘፍቅረኩም። ጎይታ ከኣ እሙን እዩ ነፍሲ ወከፍና። ጎይታ ይባርኩም። ብሩኽ ምሸት፣ ተባረኹ። እግዚኣብሔር ብርኽ የብልኩም። የቐንየለይ። ተባረኹ፣ ተባረኹ። እግዚኣብሔር ይባርኩም። ብሩኽ ምሸት።